ሃውሳም ጆለሪ ቤት መሸጣ ወርቂ ኖ ሕጂ እውን ንሃገራውን ሃይማኖታውን በዓላት ተፈሲህኩም እትሕልፍሉ በብዓይነቱ ስልማት ወርቂ ኣዳልዩ ጆባ ይብለኩም። ኣታ እንታይ ደኣ? ብዋርቕ ኣውሳም ጆለሪ ደሚቑ እንትረአ መን እዩ እሞ ሃነይነይ ዘይብለሉ? ኣብ ሃገር ኣሜሪካ ብመርመራ ላቦራቶሪ ብቕዓቱ ዘረጋገጸ፣ ኣብ ዕዳጋታት ዓለም ብጽርየቱን ጽባቒኡን ዝሻመውሉ ቀዳማይ ዓይነት ወርቂ እዩ። ካብ ኣውሰም ጆለሪ ኢና። ኣብ ዘዘለኹሞ ሃገር ኮንኩም ምስ ትእዝዙና፣ ኣብ ገገዛኹም ጥብ ከነብለልኩም ኢና። ብቁጽሪ 0015 12 80 94 459 ደውሉልና። ኣውሳም ጆለሪ ቤት መሸጣ ወርቂ። እቲ ስድራ እንተሊኹም ደኣሉ መቐረቱ፣ እናይ ውሽጢ ደገ መገረምቲ ኸመይ ኢኽን ትኸላሉ? ኩሉ ሻዕ ላዕሊ፣ ኩሉ ዘሎ ውፅኢት ክለኣሉ። እዚ ግዜ ዘመን፣ እዚ ግዜ ዘመን ቀዳዊና እዩ ንፃወት ንዝለል። እዚ ግዜ ዘመን ንኹልና እዩ ንፃወት ንዝለል። ካብ ድላይና እንዳዕረፍና ደረፍትና እውን ጠጠው ኢሎም ስለ ዘለዉ፣ ድምፃውያንና ኣብ መንጎ እንዳዕረፍና እንዳተዘናጋዕና ኣለና ብዙሕ ግዜ። ሎማዓንቲ ንዓና ኢኽን ሓሽሽክና ኣይትሓዛልና። ንሕና ደስ ኢልና ኢና ውዒልና ዘለና፣ ንስኻትክን ድማ ከምኡ ክትኮና ተስፋ ንገብር። ናብ ድምፃውያንና ክንከይድ። ጽቡቕ። ድንጎ ዓርከይ ናይ ድምፃዊ ኣሮን ኣብርሃም ሌላና ትብል ዘመናዊ ደርፊ እዩ ከስማዓና። ቅድሚ መደብ ምጅማርና ድምቕ ዝበለ ጣቕዒት፣ ድምቕ ዝበለ፣ ድምቕ ዝበለ። ጽቡቕ። ድንጎ ሓወይ፣ ናባኻ መድረኽ እስኪ ምስ ሙዚቀኛታት ብምዃን። ነገር ኣጋጣሚ እዩ ወዝቢ ነይሩ ሌላና፣ ሻቡያ ኣብ ልበይ ሰሪባ ከም ሰርቢ ክራማት ደበና ሌላ ሌላና። ነገር ኣጋጣሚ እዩ ወዝቢ ነይሩ ሌላና፣ ሻቡያ ኣብ ልበይ ሰሪባ ከም ሰርቢ ክራማት ደበና ሌላ ሌላና። ያ፣ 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 ዕምባባ ሽሻን ሌላ፣ ታ፣ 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 ሪሓን ያ ምኡሽታ። ምሸት እዩ ነይሩ ንዙረት ክዛነ፣ ብሓሳብ ተሰንየ ነበርኩ ውሳነ። ነገር ሃንደበት እዩ ኣብ ጉራዕ መንገዲ ውትፍ ኢላትኒ ቆማት ምልምል ጽሕዲ፣ ልበይ ወሪዳ ትንፋሰይ ዓዚዙ ኮይነ ከም ሓወልቲ ቀልበይ እምበር ደንዚዙ ፈዚዙ። ተዓኒደ ኣብ ዘለኽዎ ተሃኒነ ምስ ጠመትክዋ ሽዑ ሽዑ ብሓጎስ ኢደይ ተዘርጊሑ ናብኣ ኣምሪሑ። ነገር ኣጋጣሚ እዩ ወዝቢ ነይሩ ሌላና፣ ሻቡያ ኣብ ልበይ ሰሪባ ከም ሰርቢ ክራማት ደበና ሌላ ሌላ። ገዛና። ነገር ኣጋጣሚ እዩ ወዝቢ ነይሩ ሌላና። ሻብያ ኣብ ልበይ ሰሪባ ከም ሰርቢ ክራማት ደበና ሌላ ሌላና። ያ ያ ያ ዕምበባ ሽሻን ሌላ ታ ታ ታ ሪሓንያ ምውሽታ። እታ ሕብሪ ኣራንሺ ሌላ ነይሩ ስማ። ኣትያ ዘሪጋ ኣብ ልበይ ርዒማ። ከንቲባ ሓጼያ ኣዛዚት ናይ ነብሰይ። ብህይወት ከለኹስ ንሳያ ዓለመይ። ፍሽኽታ ኣስናና ስክፍታይ ቀዲዱ። ጆባእ በሊሉኒ ነቲ ምቁር መኣዱ ብኹሉ። ተፋቒርና ከይንፈላለ ቃል ኣቲና። ኪዳን ዘለኣለም ሽዑ ሽዑ ብሓጎስ ኢደይ ተዘርጊሑ መቑሕ ኣእጋረይ ተፈቲሑ ናብኣ ኣምሪሑ ሽዑ ሽዑ ብሓጎስ ኢደይ ተዘርጊሑ መቑሕ ኣእጋረይ ተፈቲሑ ናብኣ ኣምሪሑ ሽዑ ሽዑ ብሓጎስ ኢደይ ተዘርጊሑ መቑሕ ኣእጋረይ ተፈቲሑ ናብኣ ኣምሪሑ ሽዑ ሽዑ ብሓጎስ ኢደይ ተዘርጊሑ መቑሕ ኣእጋረይ ተፈቲሑ ናብኣ ኣምሪሑ ሽዑ ሽዑ ብሓጎስ ኢደይ ተዘርጊሑ መቑሕ ኣእጋረይ ተፈቲሑ ናብኣ ኣምሪሑ። እንታይ ጉዱ! ዓውድያስ ከምዛ ተማኸርናስ ብሓንሳብ ወሲና። ኣነ ርግጸኛ እየ፣ ሶና ሓፍተይ ሎማዓንቲ ስተይ በል። ጽባሕ ከኣ ማይ ስለ ዘይ ዋ፣ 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 ጽቡቕ። የቐንየልና። ኣነ በዚ ኣጋጣሚ እዚ፣ ናይ ዝፈትዎ ድምፃዊ ብጣዕሚ ዘድንቖ ኣሮን ሓወይ ኣብ ዘለዎ ሰላም በቃ ብጣዕሚ እየ ዝፈትዎ። ኣድናቒ እየ። ንድንኳ ሓወይ ከዓ ብጣዕሚ እየ ዘመስግኖ። Thank you. ኣሮንሲ ድምፁ ዝኾነ ሰብ ዘየርክቦ ዓይነት ሬንጅ ይወፅእ። እቲ ንእስነት ኣብዚ ዕድመ ናይ ዝወድና እዩ ነይሩ። ንኣነ ምሳኹም ኣይፀናሕኩን። እወ። ጌሻ። ብጣዕሚ። Thank you. ኣረ ናይ ብሓቂ ካብቶም ብልቢ ዱንጋ። ኣዚና ንፈትዎን ነፍቅሮም ድምፃውያን ናይ ሃገርና ብጣዕሚ፣ ብጣዕሚ። ኣብ ኩሉ ሃገራዊ በዓላት በሎ ፍቕራዊ ደርፍታት በሎ ክሳብ እዛ ሰዓት እዚኣ ሕብሩ ይኹን ጣዕሙ ዘይቀየረ ዋላ ሕጂ ፍጹም፣ ክመጻካ ከሎ ፍጹም። ናይ ብሓቂ እቲ ዘካየዶ ቃለ መሕትት እውን ብጣዕሚ። ተኸታቲልናዮ ነርና ውሽጢ ሃገር ብሰፊሕ እቲ ብደገ ዘሎ እውን ከምኡ። ስለዚ ኣሪ ሓወይ፣ ኣብ ዘለኻዮ ዕድመን ጥዕናን ምስ መላእ ስድራ ቤትካ ካብ ኩላትና ካብ ሙሉእ ህዝቢ ኤርትራ ኣረ ሽኮርያ ናይ ሞኽሲ ኮንኩን ገይረያ ናይ ብሓቂ ኣረ ሽኮር። ኒዮኒ ኸዓ፣ ምዚ ምኡዝ ዝኾነ ድምፁ ከምዚ ገይሩ ኣዘናጊዐና እሞ የቐንየልና፣ ክብረት ሃበልና። ምስ ድምፅኻ የንብርካ ጌና ውልዶ ኢኻ ዘለኻ እሞ ልክዕ ከም ኮኾብ ተኾላዓልና ክንብሎ ከዓ ንደሊ። ምስ መላእ ስድራ ቤቱ ምስ ኩሎም ፈተውቱ ድማ ርሑስ ሓድሽ ዓመት በዓል ልደትን ክኾነሉ ከዓ ንምነ በዚ ኣጋጣሚ እዚ። ርሑስ ልደት ግበረልካ ዮኒ ሓወይ። ደጋፊት እየ ነይረ ከዓ በዚ ኣጋጣሚ እዚ። ጽቡቕ። ናይ ወዲ ኸረን ጋባ ጌርክያ። ኣቲ ሌባ። ኣነስ ተደናጊረ ነይረ፣ ማዕለሽ፣ እቲ ቋንቋ ቁሩብሲ ድንጓ ወላ ሕጂ እንታይ መስለኒ ነይረ ኣነ፣ ፍዕለን ኣብ ክዕወት ከሎ ደሓን ኣነ ዮናስ ወደይ ክብለካ እታ ቋንቋ ቁሩብ ተሸግረኒ እያ። ዮናስ ወደይ ኣነ ኣደ ሙራድ እየ፣ ኮይስ ጽቡቅ ጌርካ ትፈልጠኒ ትኸውን። ኣነ ንዮናስ ብጣዕሚ እየ ድንቆ፣ እቲ ድምፂ ናቱ። ሕጂ ንኣሮን፣ ኣሮን ኣብርሃ፣ ኣነ ብሳሕል እየ ዝፈልጦ፣ ማለሽ ክፈልጠኒ በዓል ክዛረብ ከለኹ። ሕጂ እዚ ወድና ብጣዕሚ ብሉፅ፣ ድምፂ ከማን ወላ ኣሮን ምሽ ኣለካ፣ ኣሮን ብዛቱ ማ ኣሮን፣ ላኪን እቲ ፃባሲ ውላዲ በሊፅዎ ይበሃል። ሓሊብሲ ውላዲ ሒሰ። ሕጂሲ ናይዚ ፍሉይ እዩ ማለሽ። ስለዚ ብጣዕሚ ከድንቆ እየ ዝደሊ ዝወድና። እቲ ድንጎ ኸ እንታይ መስለኒ ነይራ ዓንተ ወይ ቡምባ። ብምንታይ ሽፈዮ? ቡምባሲ፣ ማለት ቀልጢፉ ዝኸደ ምሽ ኣለካ? ከምዚ ተፈጀረ፣ ትኩስ ዝበለ። ንላዕሊ ዝተተኩሰ። ሓደ እዮም። ምሽ ኣለኪ? ከምኡ መሲሉኒ ስዋ። ሕጂ ኸዓ እታ ቋንቋ ተቐይረ። ዋ። እዚ ቆልዓ ደኣ ፈልጦ እንድያ እታ ሰባት። ሓደ እዮም ፈንጂ፣ ሓደ እዮም ቡምባ ሒዝና ንብሎም ምሸት መቸም። ጥዑም ምሸት ኢና ዘለና። ሽክረን ኣዋልያ፣ ኣይ። ጽቡቅ፣ ጽቡቅ። ተኸታታሊት ናትካን ደጋፊት ናትካን ከም ምዃና መጠን እዛ ባህርቲ ስነ ጥበባዊት። ስለዚ ምስገና ዝግባኣክን ኣዴታት ኢኽን ብዘይ ቀልዓለም። ብጣዕሚ። ጽቡቅ፣ ንድሕሪት መሊስናክን ጸኒሕና ንኽልቴኽን፣ ንሳሕል መሊስናክን ጸኒሕና። እወ፣ ኣሪታ እሞ ኣስዕብ ኣቢልና፣ ካልኣይቲ ደርፊ እንተወሰኽና ጽቡቅ። እወ። ተመራጺ ኮይኑ ይስማዓኒ። ምኽንያቱ ምስ ረስነን ከለዋ እዘን ጽቡቃት የሕዋተይ ኣብኣ ከለዋ። ነዊሕ ኣዕሊልናየን ስለ ዝኾና እወ፣ ንዕረፍ እየን ዕረፍቲ እውን ክኾነን፣ እወ። እሰን እውን ክዘናግዓ ምእንቲ፣ ጽቡቅ። ተዓዛቢ እውን ክዘናጋዕ ቀጺላ ዘላ ደርፊ ጣዕመ ዜማ ሒዝናሎም ክንመጽእ ኢና። ድሕሪ እዛ ሓጻር መሰጋገሪት ክንምለሰኩም ኢና። ምሳና ጽንሑ። እቲ ስድራ እንተሊኹም ደኣሉ መቐረቱ፣ እናይ ውሽጢ ደገ መገረምቲ ኸመይ ኢኽን ትኾናሉ? ርሑስ በዓል ልደት ክኾነልኩም ካብዚ ካብ ስቱድዮና ካብ ህድሞና ነባሪት ንኹልኹም ተዓዘብትና በዚ ኣጋጣሚ እዚ ንምነየልኩም። ሳልሰይቲ ጣዕመ ዜማ ብሓውና ሄኖክ ኣብርሃ ፈንጂ እያ ክትቀርበልና። ሄኒ ናይ ድምፃዊ ጊዶን በራኺ፣ ጊዶን በራኺ። ሻምብቆ ደም ልበይ ትብል ጣዕመ ዜማ እዩ ሒዝልና መፂኡ ዘሎ። ጽቡቅ። ኣብ ዝሓለፈ ምቁር ውድድር ኣብ ዝረኣናዮ መቸስ ገሊፅካ ክውዳእ ዘይክእል ዓቕሚ ዘለዎም መንእሰያት እዮም፣ ከዋኽብቲ። ርኢናዮም ከዋኽብቲ። ካብዚ ዘሎ ዓመት ንድሓር እንታይ ኮን ክኾኑ እዮም ኢልካ ተሓሲብካ እውን ክትግምቶ ዘይትኽእል ዓቕሚ ዘለዎም ስነ ጥበበኛታት ስለ ዝኾኑ ድማ ብጣዕሚ። ኣብዚ ንመጽእ ዘሎ ዓመት ሄኒ ሓወይ ናይ ዓወት፣ ናይ ሰላም፣ ናይ ኣዝዩ ብሉጽ ነገር ኣብ ህይወትካን ኣብ ስራሕካን ድማ ንምነየልካ በዚ ኣጋጣሚ እዚ። ኣሜን በቃ። ጽቡቅ ሄኒ ሓወይ። እሞ፣ ንጓዓዝ። ነስተማቕር። ግርም። ሻምብቆ ደም ልበይ፣ መግቢ ህዋሳተይ፣ መቕሰኒ ኣእምሮይ፣ መዕረፊ መንፈሰይ፣ ኣተንባይት ዕድለይ፣ ኣብ መነባብሮ፣ ኣተንባይ ዕድለይ፣ ኣብ መነባብሮ፣ ሸኻሉ ሙዕጠሊ፣ ስቡሕ መሬት እኽሊ፣ በበይኖም ዓይነቶም ፍሩታ ዘፍሪ፣ ልግሲ ሃብቲ መሬት፣ ድልድል ዘይተቐርበ፣ ሃብታም ብተፈጥሮ፣ ማዕድን ዝሰረበ፣ ኣለና ነዳዲ፣ ከነውጾ ዝጽበ። እሊ፣ ስቡሕ መሬት እኽሊ፣ በበይኖም ዓይነቶም ፍሩታ ዘፍሪ፣ ማያት ቀይሕ ባሕሪ ሽሻይ ዝፍሰሶ፣ ማእቶት ዓሳ ባሕሪ ጨውን ዝሕፈሶ፣ ክልተ ወደባትና መርከብ ትትርኣሶ፣ ብዝሒ ደሴታትና ቱሪስት ዝብህጎ፣ ብዝሒ ደሴታትና ቱሪስት ዝብህጎ፣ ክልተ ወደባትና ቱሪስት ዝብህጎ፣ ክልተ ወደባትና ቱሪስት ዝብህጎ፣ ክልተ ወደባትና መርከብ ትትርኣሶ። ሽክረን። ናይ ብሓቂ። ገድሊ፣ ገድሊ፣ ገድሊ። ገድሊ ተዘኪሩ፣ ሰሙ ሓብተይ ፊሮ ተሸለመ። ቧ፣ ናይ ሜዳ ኢሎካ። ኖ፣ ኖ፣ ብደይ ቃል ዓለም ኣነ ሕጂ ከምዚ ንስለ ዘረባ ደይኮነ፣ ከምዚ ዓይነት ድምፂ፣ I don't know፣ ከምዚ ብዘይ ቃል ዓለም። ብጣዕሚ። ይገርመካ እዩ። ናይ ብሓቂ። እግዚኣብሔር ዕድመን ጥዕናን ይሃቦም። ኣሜን። ኣሽቱ እንድዮም። ኣሜን። ኣሜን። ብመዓዝ እየ፣ ቅድሚ ትማሊ ድየ ገለ ኣብ ትሬን ከለኹ ሲ፣ ቅድሚ ትማልስ ናይ ትሬን ነይርና። ሽዑ ናይ ፈንጂ እዛ ሓዳሽ ደርፉ ሲ የርእዩኒ። ወዲ ገዛውቲ ባይ ዘ ወይ። ንእሽተይ ሓወይ። ንእሽተይ ሓወይ። ከም ሰብ ሰንቢደ እየ፣ ምሽ ከምዚ ውሽጠይ ግን ከምዚ ቅዱስ ቅንኢ፣ ዋይ፣ እዚ እንኳዕ ወዲ ገዛውቲ ይኮነ። ኣብ ቅድሚ ኣምላኽ። ርእየስዎ፣ ክንደይ ክዳ ክጥዕም ድምፁ። ኣብ ክስታይ ርእየሲ፣ ኣብ ዩቲዩብ ርእየ ነይረ፣ ግን ክስታይ እንታይ መሲልኒ፣ ከምዚ ኣብ ፌስቡክ ምስ ረኣኽዎ፣ ክሊፕ ይመሲልኒ። እሱ ደረፋ ይመሰለኒ። ሕጂ ሕሱነይ። ተዋሳኣይ ኮይኑ ዝኣተዎ ኣብቲ ክሊፕ እዋ፣ ይመሲልኒ። ክሊፕ ይመሲልኒ ሲ፣ ዋይ፣ ገለ ደሓር ሰሱ ደርፍዋ። እዚ ደራፊ እያ። እዋ፣ ኣታ ክንደይ ክጥዕም እዩ ድምፁ፣ እስከ፣ እስከ፣ ሃባ። ማንጃ ይደርየ ነይረ። ሃባ እስከ ኢሉ እስከ ካልኣይ ግዜ ደጊመ። ብጣዕሚ፣ ናይ ብጣዕሚ ብሓቂ። ዕድመን ጥዕናን ሃቦም። ኣሜን። እግዚኣብሔር ኣብ ድላይ መብዝሓዮ። ናይ ብሓቂ። ንዓይ እውን፣ እስከ። ሓያላት ተኸላኸልቲ ሃገር እዮም እዞም ቆልዑ። እወ። ብጣዕሚ ስእሉ ወይ ከም ዘላ ትፈልጣ ኢኻ። እወ። ኣብ መንገዲ ኣብ ኤክስፖ ኣበይ ኣሎ ዝወደይ? ትዝክራ ዶ ትኸውን? ኣብ መንገዲ ኣብ ኤክስፖ ረኺበዮ ሲ ብኽዳኑ ሒዘዮ። ካብኡ ናይ ብሓቂ ዲኻ ኣብኡ ኔርካ? ካብኡ መጺኻ? ብህይወትካ መጺኻ ኢለዮ። ናይ ብሓቂ። ብኣየ እየ ተላልዮ፣ ባዕለይ ብኽዳኑ እየ ሒዘዮ። ሕጂ እዞም ቆልዑ እዚኦም ሲ ኣብ ኩሉ ነገራቶም ብቑዓት እዮም። ብዘይቀልዓለም ጀጋኑ። ስነ ጥበብ ከዓ ዓቢ ኣስተዋፅኦ ዘለዎም ብጣዕሚ፣ ብጣዕሚ። ዕድመን ጥዕናን ሃብኩም እዞም ኣሜን። ኣሜን። ሓቂ። ኣጋጣሚ ህዝብና ከዓ ኣብዚ ዘለዎ ንላዕሊ ንኽብርትዑ ከተባብዖም። ዓሽ ክብሎም ግድን፣ ግድን፣ ግድን። መቸስ ኣብዚ ዝመጽእ ዘሎ ሓድሽ ዓመት ነዚ ዝሓለፈ ከቢድን ጽንኩርን ህይወት ዝፍትን ናይ ኣያታቶም ጅግንነት ደጊሞም ክመጹ ገይርዎም እዩ እሞ፣ 2024 ዝሓለፈ ዓመት ሓሊፉ፣ 2025 ግን ከዋኽብቲ ሰማይ ኮይኖም ዝወጹሉ ግዜ ኮይኑሎም ኣሎ። ልክዕ። ንሕና ከም ንሪኦም ዘለና፣ እቲ መንገዲ እውን ጀሚሮሞ ኣለዉ ድሮ፣ ኣብ ምጉዓዝ በጺሖም ኣለዉ እሞ፣ ጽቡቕ ዕድል ኢና ንምነየሎም። ብጣዕሚ። ኣዝዩ ጽቡቕ ዕድል። ተሸፋፊንካ ተሓቢእካ ኣብ ትኸደሉ ግዜ፣ ከምዚ ዓይነት ብቕዓት ዘለዎ መንእሰይ ክትረክብ እውን ኣዝዩ ዘሐጉሰካ። ስለዚ እቲ ናይ ቅድሚ ሕጂ ናይ ኣያታትና ናይ ሜዳ ዝነበረ ግዜ ዝምለሰልና ዘሎ ኮይኑ ይስምዓካ። ብጣዕሚ። ብብቕዓትካ፣ ብሓይልኻ ንኹሉ ነገር ምብዳህ። ዕድመን ጥዕናን ሃቦም ነዞም ክልተ ኣሕዋትና። ጽቡቕ፣ ጽቡቕ። እቲ ስድራ እንተሊኹም ደኣሉ መቐረቱ፣ ናይ ውሽጢ ከምዚ ክትከታተልዎ ዝወዓልኩም መቸም እዚ መደብ ናይ ሎማዓንቲ ኣዝዩ መሳጢ እዩ ዘሎ። ሕጂ ካብቲ ብጥርኑፍ ተታሒዙ ዘሎ መደባት ናይዚ ዝወዓለ ናትና ሓንቲ ሕቶ ክትህልወና እያ። ዕጫ ኣብዚኣ ክህበነ። ሓቂ ኢኽን ከኣ ትነግራና። እታ መልሲ ሓቂ። ኣይትሕፈራ፣ ሓቂ ሓይሽ። ኣይትሕፈራ። ስለዚ ዕጫ ንኹላትክን ከዘረልክን እየ። ካብ ቁጽሪ 1 ክሳብ ቁጽሪ 9 ዕጫ ኣለዋ ናብዚኣ። ብመሰረት እታ ዝበጽሓተን ከኣ እታ ዘጋጠመት ዕድል ጌርና 11 ቁጽሪ ስለ ዘይገበርዋ ዲያኖ ኣነን ራክን ኣይንሕተትን ኢና። በቃ፣ ሰኔን ጽቡቓት። ተኻሸኾሽ ሒድሓኒ ኣሪ ሓወይ። ሓንትን ሓቅን። ቁጽሪ እዩ ክበጽሓክን፣ ወላ ሓንቲ የብሉን። ሓንትን ሓቅን ኢና ንደሊ ንሕና። ስለዚ እታ ዝበጽሐት ሕቶ ከኣ ዲያኑ በቲኣ ኮይኖም ስላይድ ገይሮም ከርእዩና እዮም። ጽቡቕ። ጎራሓት ኢኹም ንስኹም፣ ደሓን። ኣጆኹም። ክንፍትን እንዲና ጎራሓት ኢኹም። ቀሊል እኮ። ኖርማል ሕቶ እዩ። ከቢድ ሕቶ ኣይኮነን። ጽቡቕ፣ ጽቡቕ፣ ጽቡቕ። መሲልኒ ኣቐዲመ ክሪኣ ሓሲበ። ምስ ደገፍተይ ክማኸር ሓሲበ ነይረ። ቁጽሪ ሂቦም ደገፍተይ ረኣዩኒ። ዕጫ ናይቲ ውድድር ዶ መሲልክን ጸኒሑ? ጽቡቕ። በዚ ኣጋጣሚ እዚ ከመስግኖ ዝደሊ፣ ነዚ ናይ ሎማዓንቲ ሙዚቃ ምውሃድ ሒዝልና ዝወዓለ ሳሙኤል ሃይለ ኪቦርድ፣ ኣባል ጉጅለ ባህሊ ሰሲና። ሳሙ ሓወይ የቐንየልና፣ ኣዚና ነመስግን። ነቲ ኩሉ ናይ ድምጺ ድማ ብንጹር ንኽምላእ ካብ ነዊሕ ሰዓታት ኣሬንጅመንት ገይሩ ኣቃንዩ ንውሕ ዝበለ ሰዓታት ኣብዚ ኣብ ስቱድዮ ምሳና ግዜ ዘጥፍአ ድማ ድምጻዊ፣ ገጣማይ፣ ዘያማይ፣ ብሉጽ ድምጻዊ፣ ንፉዕ ከረራይ፣ ድምጻዊ ኢሳቅ ዑቕባይ። ኢሳቅ ሓወይ ከኣ ክብረት ሃበልና፣ የቐንየለይ፣ ክብረት ሃበልና። ርሑስ በዓል ምስ መላእ ስድራ ቤትኩም። ምስ ኩሎም ፈተውትኹም። ርሑስ በዓል ግበረልኩም ምስ ኩሎም ስድራኹም። ጽቡቕ፣ ጸጊተይ፣ እንታይ ተርፈና ራካ? እሞ ንኺድ፣ እዛ ዘላ ምናልባት ዝኽሪ ንእስነት እያ ትብል። ጽቡቕ። ሓንቲ ሕቶ ንሓንቲ ተወዳዳሪት ክትበጽሓ እያ። እሳ ድማ ከምዛ ዝበልናያ ሓንትን ሓቅን ኢና ንደሊ። ጥዕምቲ ጌርክን ክትምልሳ ኣለኻ ተስፋ ንገብር። ጽቡቕ። ኣብ ርእሲኣ ራካ ሓፍተይ ክውስኸኪ፣ ብመንጽር እታ ዝበጽሓተን ተርታ ቁጽሪ ክነግራና እየን። ስለዚ ቁጽሪ 1 ዝበጽሓትኪ ተወዳዳሪት መን ኢኺ? ደያኑ ተዳልዮም ኣለዉ። ኣብ እግረ መንገድና ድማ ዝተረፉ ወይ ዝረሳዕናዮም ዝኾነ ናይ ርሑስ በዓል ክንብሎም ንደሊ መልእኽትና ነመሓላልፍ፣ ምኽንያቱ መድረኽና ንዓጹ ስለ ዘለና። ጽቡቕ። ጽቡቕ። ስለዚ ቁጽሪ 1 ዝበጽሓትኪ ተወዳዳሪት። ብመን ኢና ክንጅምር? ኢየሩሳሌም። ደሓን ከይፈርሓ መታን መን ከም ዝበጽሓ ሱቕ ንበል። ቁጽሪ 1 ጥራሕ ነቕርብ። ታድያ እንዳ ኣይነግርን ኢና። 9 ኢለንስ ከይዛነያ ከይሓስባ ከይሕስባ እወ። ከይሓስባ ክንግልብጥ ንኽእል ኢና ቁጽሪ። ድላይና ቁጽሪ ክንጽውዕ ንኽእል ኢና። ኣብ ድላይና። ማእከል። ስለ ዝበጽሓኒ ንዓይ ስራ ይበል። ደይፈለጠ፣ ደይፈለጠ። ነጊርክና። ሕራይ፣ ደያኑና ቁጽሪ 1፣ ዝኽሪ ንእስነት ሓቂ ንገሪ። ሓቂ። ኣብዚኣ መፈተሸት ኣላትና እንድሕር ሓሶት ነጊርክን። ናይ መጀመርታ ዝተቐበልክያ ፍቕራዊት ደብዳቤ እንታይ እያ ነይራ? የርሰ። መዓስ ነይራ? ካብ መን ነይራ? ገድሊ። 1998 ካብ ተጻዋታይ ናይ ኣዱሊስ ተጻዋታይ ደብዳቤ ናይ ንፍቕሪ ተሓቲተ ማለት እዩ። ሓቂ እያ። የርሰ፣ ኣዱሊስ፣ ኣዱሊስ፣ ጽቡቕ። የርሰ፣ ከይከድና ከለና ካብዛ ሽኮርያ። ካብዛ ሕቶ ከይከድና መልሲ ጽሒፍኪ ዶ? እንታይ ከ ጽሒፍኪ? ኣሉታዊ ዶ ወላ ኣወንታዊ ነይሩ እቲ መልሲ? ምስ ኣንበብክያ ኸ ከመይ ተሰሚዕኪ? እንታይ ተሰሚዕኪ? ትጽበይዮ ዶ ነይርኪ ኸ? ማለት ጎቦ ጎቦ ድዩ? ይጥምተኪ ድዩ ነይሩ? ይጽሕፍ ዶ ይኸውን? በቲ ሓቂ እዩ ማለት ምሻሎ ሓቂ እዩ። ሓቲትኒ፣ ሓራይ ኢለዮ። ብድሕሪኡ ክጻወት ከለኹ ኩዕሶ እውን ኣብ ችቸሮ ኣትየ ምስቶም ጋንታ ኣለዉ፣ በዓል ዲኒ፣ በዓል ኢድነቃቸው፣ ኩሎም ኣለዉ። በዓል ኣሌ፣ ዘኪርክና። ኮይነ ኣብ ጎኑ ምስኦም ችቸሮ ኣትየ እንተስዒሮም ይሕጎስ፣ እንተተሳዒሮም ሓሪቐ ምስኦም እውን ኣብቲ ጀምዓ እውን ኣለኹ። ብህይወት ኣለዉ ኩሎም። ኢድነቃቸው መፂኡ ነይሩ ካብ ደገ፣ ኣሌ ብዝሎ፣ ዲኒ ብዝሎ ኣሰልጣኒ ኮይኖም ኩላቶም። እሱ ከዓ ኣብ ኣሜሪካ ኣሎ ማለት እዩ። ወዲ ፎርቤ እስቲፍ ወዲ ስዩም ማለት እዩ። ገባሪ ጽቡቕ እዩ። ብኣጋጣሚ ምስ ሰበይቱን ምስ ደቁን ርሑስ ኣውደ ዓመት እብሎ። ከምኡ ከዓ ራእሲ ወዲ ቦርዲን ከዓኒ ርእሶም ስዩም ከዓ ኣብ ካናዳ ዘሎ ከዓ ገባሪ ጽቡቕ እዩ ከዓኒ ርሑስ ኣውደ ዓመት ምስ ደቅኻ ምስ ሰበይትኻ ርሑስ ኣውደ ዓመት ኩላትኩም ዝረሳዕኹም ደ ከዓ ኩላትኩም ከዓ ርሑስ ኣውደ ዓመት ይብለኩም። ቁጽሪ 2። ጽቡቕ። ቁጽሪ 2 ዝሓዘት ተወዳዳሪት። ሕራይ፣ ጽቡቕ። ኣብኣ ከለኹ ነይሩስ ሓፍተይ ዕድል ክህባ እያ ናይ 1 ደቂቕ ዕድል ኣላታ። ግርም። ክተመሓላልፍዮ ትደሊ ናይ ዮሃና መልእኽቲ ዝረሳዕክዮም እንድሕር ኣለዉ እግረ መንገዲ ዕድል ክህበኪ። ኣዱሊስ ኩላቶም ካብ ኣሳጣኒኦም ጀሚርካ ክሳብ ሕጂ ደለዉ ኩላቶም ከዓ ርሑስ ኣውደ ዓመት፣ ርሑስ በዓል ልደት ይብሎም ማለት እዩ። ኣሜን፣ ኣሜን። ጽቡቕ፣ የርሰ። ጽቡቕ። የቐንየልና። የቐንየልና ዮርሲ። ዘኪርክና። ይነቀ ቁጽሪ 3 ይጻወት ነይሩ። ብጣዕሚ ኣስተማቒርና ኢና ስታድዮም ኣስመራ። ንእግረ መንገድና ዮርሲ ኣይተፋለጥና ነበር ኣቱ ነይረ፣ ብእንዳ ጸሓይ እየ ነይረ ግን። ኣርቲስት ስለ ዝነበርካ ኣነ ምፈለጥኩ ዮርሲ ሽኮርያ። ናይ ወለደኛ ኸ ኣባ ትኣቱ ነይራ ትኸውን። ናይ ወለደኛ። ናይ ወለደኛ ኸ ነይርዋ። ክረሽን ቁፅሪ 2፣ ኣትሊስት። ጽቡቕ። ቁፅሪ 2 መን ኣሎ? ቁፅሪ 2 ዓዋድያ። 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 ቁፅሪ 2 ደያኑ። ግድን ኣይኮነን ደብዳቤ ክመፀካ ዓዋድያ። ላ፣ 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 እዋ፣ ደብዳቤ ዝኾነ ማለት ሲ፣ ዝኾነ እንድሕር ንዓና እቲ ከደብዳቤ እኮ ቀለልና ኣብቲ ሳሕልና። ዓዋድያየ፣ ናይ መጀመርታ ምስ ወዲ ሻሂ ዝሰተኽላ ካፈ እንታይ ትበሃል ነይራ? ኣበይ እዩ? መዓስ እዩ? እዋ፣ ናይ መጀመርታ ካፈ ዝሰተኹላ ዳ በዚ ሳሕል ካብ ዓንበበ ወሪድኪ ናብ ሓሊበት፣ ካብ ሓሊበት ናብ ዓራግ፣ ካፌቴርያ ናይ ባህሊ ውድብ ማለት እዩ። እስከ ከመይ ነይራ እታ ሻሂ? ጎኒ ጎኒ እታ ሻሂ ኸ እንታይ ነይሩ ጎና? ማለት ሲ ዕድመ ድያ? እስከ ኣነፅርና እስከ። ሻሂ ከማን ሻሂ ብሻሂያ ሲ ሓሪጋ እያ። እዋይ። መጋባይ ነይሩ። ዋ፣ ናይ ዓውደ ሻሂ ንስተ ማለት እዩ። መጋባይ ቁሩብ ሓለፍ ኣለዎ እንዲ። ደጊምኪ ሻሂ። ደጊምኪ። ሕጂ ማለት ሲ መጋባይ ኩሉ ሰብ ምስ ተመገበት ይኸይድ እንዲ። እዋ። ኩሉ ሰብ ይኸይድ። ሕጂ ዝደለየ ሰብ ሲ ንዕሻይ ክስተኪ ዝብለ ሰያታ። ዓዋድያ ሓቢቢ፣ እስከ ከመይ ነይራ ማለት ገሊፅክያ እንዲኺ? ደሓርከ ድሕርታ ሻሂ እቲ ዝምድና ቀፂሉ ዶ? ኦ፣ ዝምድና ወይ ይቅፅል እዩ። ሕሕ እዩ ስለ ዝኾነ ሲ ብማዕደ እዩ። ድሕሪ እኹል እዩ እኳ። ድሕሪ ሰሙን ካብ መጋቢት ኣነ እንተወፂአ ከዓ ፅቡቕ። ኣብ እዋኑ፣ ኣብ ግዚኡ፣ ኣብቲ ዝነበረ ቦታ ኣዝዩ ዓቢ ሓለፋን ዓቢ ጋብዞት እዩ። በቃ። ብጣዕሚ። ድራር ከም ዝጋበዘቶ ወይ ከም ዝጋበዛ ጌርካ ኢኻ ትሓስቦ። ጽቡቕ፣ ዓወድያ፣ ሽክረና፣ ኣዚና ነመስግነኪ። ኣብ መወዳእታ በዚ ኣጋጣሚ እዚ ናይ ዮሃና መልእኽቲ ከተመሓላልፊ ንኩሎም ፈተውትኽን፣ እንተ ወይ ኣብቲ ናይ መጀመርያ ዘይተጠቕሰ እንተለኻ ዕድል ክበኪ፣ ኩልኹም እንዳወዳእና ስለ ንኸይድ ዘለና። ዋ፣ ኣነ ኩሉ ጠቒሰየ እንዴ? ኣይዋ። ብምኽንያት እዚ ከዓ ዳዊት ተስፋማርያም እዚ ኦርጋኒስቶ ዝነበረ ዳዊት። ባህሊ ውድብ፣ እሱ እዩ። ንዳዊት ከዓ ዮሃና ክብሎ ደሊ። ደስ ደስ። ባም ባም። ኪቦርድ ባም ባም። ካብተን ዓንተ ወይ ክንኡ ዝበለ። ኣይ፣ ሽክሪ ኣለዋ። ዋይ! ገሪማ ኢልዋ እታ ሻሂ። ኣብ ዓመት ምድሪ ሲ ኩላ ተበል ኮይና። ጽቡቕ። ሓሪጋ ተሻሂ። ሓሪጋ። ሓሪጋ። ኦኬ። ሓሪጋ። ኦኬ፣ ኣነ ኸዓ ዝሰሓበት ቀጠፍ መሲልኒ። ኣይ፣ ረኺብካዮ። ቀጠፍ ዶ ስሒባቶ? የለን። ቀጠፍ የለን። ኣራይ። ሽክረን፣ ሽክረን። ጽቡቕ፣ ቁፅሪ 3። 3 ዝሓዘት ተወዳዳሪት። ንኸይድ በሊ። ተምሃረይ። እስከ ቁፅሪ 3 ራኪ ሓፍተይ። ሕራይ። ኣላ እዚ። ናይ መጀመርታ ስእሊ ዝተሰኣልክላ ቤት ስእሊ እንታይ ትበሃል ነይራ? ምስ መን ኣበይ ነይራ? መዓስ? ፎቶ ዙላ እያ። ሕራይ። ምስ ቲራቮሎ መተዓቢተይ፣ ምብራቕ፣ ንዕማ፣ ኤልሳ፣ ምስ ኣሕዋተን ማለት እዩ። እዎ። እያ ነይራ። እዋ፣ 95። 94 ወይ 95 ከይሓሰው። ሽዑ ቤት ስእሊ ምስ ኣተኺ ኢኺ ስጋዕ ሕጂ ምስ ካሜራ ትቃለስ ዘለኺ። በቃ ንህለኹ ስጋብ ሕጂ ምውፃእ ኣበይ። ጽቡቕ ትበቲ ሓደ ተመስገን ኣምላኽ። እስኪ በዚ ኣጋጣሚ እዚ ዝተረፈ ወይ ክትብልዮ ትደሊ ነገር፣ በዚ ዘኪርክየን ዘለኺ ዘን መተዓቢትኺ ድማ ርሑስ በዓል ክትብልየን። እወ፣ ከምዚ ክብላ ጸንሓ ዮርስ ምስ ተላዕለ፣ ዋይ ንክስቶ ጋለ እዚኣ ዋይ ኢላ እሞ፣ ጽቡቕ እንቋዕ ናይ መጀመርያ ገለ ይበልኩምና፣ እንቋዕ ተገላገለ። ኣላ ኣሎ። 3.1 ኣላ። 3.1 ድሕሪ ኣላ። 3.1 እኮ ኣላ። ናይ መጀመርታ ስእሊ ምስ ፍቕራዊ ደሓን፣ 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 ደሓን ዝተወዲኣ ድያ፣ ነዘን ምሳይ ዝዓበያ ማለት እዩ። ቲራቮሎ መተዓቢትና፣ ደቂ ክንደይ ዓመት ነይርኩም? ሽዑ ጓል 10 ዓመት። ኣከዳድና ከመይ ነይሩ ኣከዳድና? ነይሩ፣ ጸጉሪ ኣከዳድና ኢላ፣ ወላ እታ ስእሊ ኣላ፣ እንተዘይረሲዓ ከምፀልኩም እየ። ከምዚ ጎና ክዳን ጌርና፣ ሸበጥ ነይረን፣ ምስ ደን ረጎድ፣ እቲ ቀጠልያ ሰማያዊ ገለ፣ ከምኣ ጌርና፣ እተን ሸበጥ ንሓዳሽ እኒኣ ክትረአ ከምዚ ጌርና። ጎና ክዳን ግን ኖርማል፣ ሽዑ ሳልቫጅ ኢኻ ትኽደን ነይርካ፣ ሓድሽ ኣይነበረን። ሳልቫጅ ምሻ ኣሎ፣ ከምዚ በብቢ ገለ። ከምኡ እዮም። ኣውደ ዓመት ከይተኸደና ኣይንሓልፋን ኢና። ዒዝራ፣ ዒዝራ። ከምኣ ተኸዲና ምስ ኩለን ማለት እዩ። ብሓፈሻኡ ኩለን ኣለዋ ብህይወት። ንኹለን ርሑስ በዓል ይብሎም። ንስድራ ቤተይ ከዓ ብፍላይ ነቦይ ነደይ ብምልኦም ኣሕዋተይ ኣብዚ ናብ ደገ እንደለዉ ርሑስ በዓል። ቲራቮሎ መተዓቢተይ ኮላይ፣ ንሰንበል ኮላይ። ኩሉ ጽቡቕ፣ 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 ጽቡቕ። ዝኾነ ኣብ መወዳእታ ዝረሳዕክዮም ወይ ዝኾነ ነገር ተሎ ናይ ዮሃና መልእኽቲ ክተመሓላልፊ፣ ኣንተ ወይ ዘይጠቐስክዮም ተለዉ። ዕድል ክንበኪ። በቃ ስድራ ቤተይ፣ ነቦይን ኣደይን የሕዋተይን። ኣይ፣ ሽክረን። ንደቀይ፣ ደቂ ሓወይ ገለ ብሓፈሻ ርሑስ በዓል። ኣሜን። ርሑስ በዓል ንዓኽን። ርሑስ በዓል ይግበረሎም። ንኩልኩም ስሙ ሓፍተይ። ኣሜን፣ ኣሜን። ዓመተ ስራሕ ክኾነልካ ሰናይ ምንዮትና ንገልጽ። ኣሜን፣ ብጣዕሚ። ጽቡቕ። ቁጽሪ 4 ዝሓዘት። የብሉሎ በሉ እስከ። ሳሪ። ዋይ፣ ጽብቕቲ ሕቶ እስከ ምጽ። ሰባ ምሸት እያ። እስከ። ናይ መጀመርታ መሓዛ ኮይንኪ ቬሎ ዝሓዝክላ መርዓ ኣበያ ናይ መን እያ? ከመይ እንታይ ነይራ? ሳዕሲዕኺ ከቢድኪ ዶ? ንስእሊ ዝምልከት ጉዳይ ከመይ ነይሩ? ኣብኡ ኸ ሰብ ተላሊኺ ዶ? ተላሊኺ ዶ? መሓዛ ኮይንካ መቸስ። ተጠሚትኪ ዶ? ኣይንሓስምዋ? ሪታይ። ኣይንሓስምዋ? ስልኪ ቁጽሪ ክንደይ ሂብኪ? ክንደይ? መዓስ ኣጋጣሚ ኮይኑሲ ብዳርጋ ብግዴታ እየ መሓዛ ሒዘ፣ ኣብታ ቀዳመይቲ መሓዛ ዝሓዝኩ። መዓስ ዓመተ ምህረት? ኣይፈቱን እየ። 2006 መወዳእታ ማለት እዩ፣ ወርሒ 12። ሕጂ ሽዑ ኣነ ንሳዋ ክኸይድ ይዳሎ ነይረ። እታ መርዓ ከዓ ሃንደበት ዝመፀት እያ። 7 ሓምለ። እወ። ሕጂ በጃኺ ገለ ተባሂለ። በጃኺ ግደፍኒ ኸዓ ኢለ ኣነ። መቕሽሽ ከማን ሽዑ መተርኣስ ገለ መለ ገዚኤ መፅየ ማለት እዩ። ካብታ መሓዛሲ ክትሃድሚ። ግን ኣይተኻእለን። መሓዛ ሒዘ ማለት እዩ። ናይ ጸጋ ትበሃል። ጸጋ ወራሲ። ኣብ ከረን ኣላ። ከረን። ኣብ ከረን እዩ ነይሩ እቲ መርዓ። ሰላም፣ ርሑስ ሓድሽ ዓመት ኣብ ኣስመራ። ኣስመራ። ኣብ ኣስመራ። ኣጋጣሚ ኮይኑ ቴሌፎን ኣይሃብኩን። ከመይ ተደዊሉ? ተዋፂእኽዮ ነቲ ናይ ምሕዝነት ጉዳይ። መሓዛ ምዃን? ኣጋጣሚ ኮይኑ በዚ ኣጋጣሚ እዚ ዶክተር ኣስቴር መሓዛ ዝነበረት ምሳይ። በጋጣሚ ኮይኑስ ልክዕ የሕዋት ደቂ ሓንቲ ኣደ ንመስል ምስልና። ዝኾነ ሰብ ተሸጊሩ በቃ የሕዋት ዲኽን፣ የሕዋት ዲኽን ሲልና ንራኸብ ኢና። ሓሊበት ዶክተር ነይራ። ሕጂ I don't know፣ ዝቐረባ ኣይተራኸብናን ኣለና። ንዓኻ ብጣዕሚ ዝፈትዋ፣ ኣዝየ ዘኽብራ ክብርቲ ሰብ ሰላም ብላ ምስ ደቃ፣ ምስ በዓል ቤታ፣ ምስ ሙሉኣት ስድራ ቤታ። ጽቡቕ፣ ጽቡቕ፣ ጽቡቕ ሳሪ። ጽቡቕ። እሞ ሓቂ ንሓቂ እያ ደላ ሎሚ። ሓሊፍልክን። ሳሪቲ ዝረሳዓቶ ናይ ዮሃና መልእኽቲ። ናይ ዮሃና መልእኽቲ ተለኪ? ረሲዐ ዝጸናሕኩ ነዞም ህድሞና ቲም፣ ካሜራማን፣ ኣካየድቲ ስራሕ፣ ኣዳለውቲ፣ ኤዲተራት። ኤዲተራት፣ ኣዳለውቲ፣ ንዓኹም ከዓ ንክልቴኹም። እሰይ፣ የቐንየልና። ነዘን ብጾተይ ከዓ ዋ፣ ኣብ ቀጥራኻ ዘሎ ገዲፍካ። ቁጽሪ 5። ቁጽሪ 5 ዝሓዘት። ቁጽሪ 5 መጀመርያ። ውይ፣ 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 ኣትሩላ። ኣትሩ። ሓራይ። እስከ ንሄላ ሓፍተይ። እሞ ናይ መጀመርታ። ናይ መጀመርታ ደርሆ ዝኸሸንክላ ኣጋጣሚ መዓስ ነይራ? ዕድል። እዚ ቀሊል በጺሕክን ዘሎ ክንደግመክን ኢና። ክገርመኪ፣ ጓል ክንደይ ዓመት ነይራ? 10 ዓመት ገለ ነይሩ ኸውን። ሽዐ ክኢለያ። ደርሆ ምስራሕ። ካብ ወላዲትኪ? ካብ ወላዲተይ። በቃ፣ ካብ ብድፍረት ሒዝክያ ኣፍቂደናልኪ? ልክዕ። ሎማዓንቲ ተማሂረስ ኣብ ካልኣይ ግዜ ምስ ክትደግማ ከለኻ ግድን እዩ ምሽ? ጌጋስ ኣለያ። ኣሎ፣ ኣሎ። ምስ ወጻኹስ እታ ሰለፍ ከምዚ ትገብራ ኢኻ። ክትወጽእ ከላ ክትስበር ምሽ? ንዓ ከይገበርኩስ በቲ ክስታይ ጀሚረ፣ ብመልሓጭ ጀሚረ። ብመኾስ ኳሕ! እወ፣ ከማያ ነይራ። ሰንቢደ። ተልኩስ ከም ኣምሂረኪ። ከማያ ነይራ። ዘኪርያ ሽዑ ክስታይ ገይረያ ማለት እዩ። ኳሕሲ መምህር እያ ነይራ። ኣዚ ኸታታተኒ። ኣዴታትና ንፉዓት እየን። ከማያ። ዳርጋ እንዳፈኾሰ እዩ ዝመጽእ ዘሎ እዚ ሕቶታት ንሪኦ ዘለና። እወ፣ ብጣዕሚ። ጥዕምቲ እያ። ሄላ ሓፍተይ፣ መጀመርታ ዝሰራሕክያ ደርሆ መቸስ ጓል 10 ዓመት ከለኺ እዩ። ሽዑ ዝነበረ ጣዕምስ ከመይ ነይራ? ማማ እንታይ ኢላ ትኸውን? ወይ ኣሕዋትኪ እንታይ ኢሎም ይኾኑ? ራብዓይ ክፍሊ ማለት እኮ እዩ። እወ። ደሓን እየ ነይረ ኣብ መግቢ ምስራሕ። ከምዚ ብትምህርቲ ገለ ዘይኮነ፣ እቲ ደርሆ ካብ ኣዴኻ ኢኻ ትለምዶ። እቲ ካልእ ግን ትርኢ ምሽ፣ ኣብ ከምኡ ደሓን እየ። ኣብ መግቢ ክስታይሲ ደሓን እየ። ማለት ንነብሰይ ክስታይ ክገብራ ኣይደልን እየ፣ ግን ወኒ ነይርኪ። ከመይ ኣድኒቖማ? ከመይ ኣድኒቖማ? የሕዋትኪ፣ ወላዲትኪ፣ ሄሉ እያ ሰሪሓታ እዚኣ፣ ሄሉ ጓለይ ክብላ ከለዋ ብኹርዓት፣ እሞ ኸ ኣሚኖም ዶ ኣሕዋት ሽዑ? ኣሚኖም፣ ፈልጡኒ እንድዮም። ሓፍተይ ስኮትላንድ ኣላ፣ ኣዝማሪና ሽማ። እሳ ሕጂ እንታይ ትገብር? ሄሉ ሓፍተይ፣ ናትኪ ጸብሒ ጥዑም። ሓደ ሓደ ግዜ ትህከ እንድያ ምስራሕ። የላ ሓፍተይ ኢላ። ኣዝማሪኖ ስርሕያ። ንዒ ንስኺ ስርሕያ ገለ ትብለኒ። ኣብ ኩሉ ስድራ ቤት እያ እዚኣ የለ። ሽም መርሕ ጠዋፍ እግሪ እኮ እዩ። ኣዝማሪኖ እኮ እዩ ሽሙ። ኣዝማሪኖ። ሕጂ ኣብ ምግብስ ደሓን ጥዕም ኢሎም በሊዖም ማለት እዩ። ክሳብ ሕጂ እውን ከምኡ ኢኺ የለ ሓፍተይ፣ ኩልና ንምስክሮ። ብጣዕሚ። ኢድ ይባርኽ እዩ። የቐንየለይ። መቐጸልታ ናቱ እኮ እዩ። ተቐየርና የለ ሓፍተይ። ኣጋጣሚ ዝረሳዕኹ ሰላምታ ክብል ኣራይ፣ ናይ ዮሃና መልእኽቲ። ናይ ዮሃና መልእኽቲ ከብጽሕ ዝደሊ፣ ኣራይ። ንኹሎም ደቂ ኣሃዶይ። ሓምሻይ፣ ኣባላት ሓምሻይ ዙርያ። ሻድሻይ ዙርያ። ሻድሻይ ዙርያ፣ እወ። እወ። ንኹሎም ኣባላት ሻድሻይ ዙርያ፣ ደቂ ኣብ ሳዋ ምሳይ ዝነበሩ፣ ደቂ መጓዕዝተይ፣ ሳዋ መዳቕሰይ ዝነበራ ብምሉአን፣ ብድሕሪኡ እውን እንዳ 26 ዝነበሩ፣ ካብ እንዳ 26 ኮር 161 ኣብ ባሮንቱ ዝነበርና፣ ፕሪማ ካንትሪ እንዳ ነዳዲ፣ ብድሕሪኡ ኸኣ ኣብ ግንባር ክሳድ ዒቃን ስርሒ ዞባ ሓሙሽተን ብምሉኦም ደቂ ሃገር ዝነበሩ፣ በዚ ኣጋጣሚ ርሑስ በዓል ልደት ይግበረልኩም። ኣብ ውሽጥን ኣብ ደገን ዘለኹም ደቂ ሃገር መዓረይ፣ እዚኣ ረሲዐያ ነይረ፣ ኣይትሓዙለይ። ጽቡቕ። ቁጽሪ 6 ዝሓዘት ተወዳዳሪት። ኣጆኺ ሰኒ ሓፍተይ። ኣጆኺ። ቁጽሪ 6፣ ኣጆኺ። ኣይትሓልፈክን እያ እኮ። ክትሕተት እየ ክግድን። እዋ፣ ንመጀመርታ ግዜ ኢዳስ ከምዚኣ ጌራ እያ ኣሕጺራታ። ሕራይ፣ ቁጽሪ ከምዚ ናይ ቤት 6። ትምህርቲ ምሽ ኣሎ፣ ሹር ተደይኮንካ ቁጽሪ ተመልስ። 6። ቁጽሪ 6፣ ቁጽሪ ሕራይ፣ 6። መጻና ደሓን። ከምታ ዋና ቀስ ኢላ ትመጽእ። ግርም። ናይ መጀመርታ ስዋ ዝጸሞቕክላ ኣጋጣሚ መዓስ? እውይ፣ ቆልዓ ጓል 12 ዓመት ከለኹ፣ 12፣ 13፣ ምግናን ከይመስለኩም። ውልድ ካብ ድብል እየ እቲ ጾር ናይ ገዛና ተሰኪምዮ። ኩሎም ኣሕዋተይ ኣወዳት እዮም፣ ሽዱሽተ ኣወዳት፣ ክልተ ኣዋልድ ኢና ኣብ ገዛና። እቲ ሓደ ኣጋጣሚ ብሞት ተፈሊና መጀመርያ ናጽነት። እታ ካልኣይቲ ጓል ከኣ ደሓር እያ ትውለደላ። ክትውለድ ከላ ንሳ ዝጸሞቕክዎ ስዋ ሓላፍነት ተሰኪመ፣ ገና ጓል 5 6 ዓመት ከለኹ እየ ጀሪካን ናይ 20 ስከም ነይረ ነብሰይ። ክብረት ጓለይ ርኢኹም ረእዩ ዝነበርክዎ ነብሰይ ማለት እዩ። ስጋዕ ተማሃሪት ከለኹ፣ ስጋዕ ማለት ቅድሚ መርዓይ ርኢኽና ኢኽን ነይረ። ሽዑ ጀሪካን ተሰኪመ ከምዚ ጓለይ ተሰኪማትለይ ገለ ኢላ ብቴፕ ክትቀርጽ ከላ ቲቴ እናተቆነና ከለዋ፣ ኣነ ማማይ ኮይነ ገና ከይደልደልኩ እጋረይ ጓል 5 6 ዓመት ጎማ ጀሪካን ኣብ ሕቖይ ተሰኪመ ክወርድ ከለኹ ኣይርስዓንን እዩ ካብ ርእሰይ ማለት እዩ። ጾር ኮላስ ተሰኪመ እየ፣ ጓልሲ ተሰካሚት ኣብ ገዛ ከምኡ ዓይነት እየ ኣነ ኸኣ። ብራቮ። ሕጂ ሰራሕተኛ ትኣቱ ትወጽእ፣ ትሕግዘካ ትወጽእ፣ ገለ ሕጂ ምስ ቆልዑት ምብዛሕ ሰራሕተኛ ክስታይ ኮይኑ ከይ ገለምታት፣ ኣነ ኸኣ ድሮ እቲ ሓላፍነት ተሰኪመ ገለታት ዳርጋ ተጸጋጊዐንስ ባዕለይ እቲ ጾር ተሰኪመ እየ ማለት እዩ። ሰናይ ጓለይ ምስ ተወለደት ሓጊዛትኒ። ሰራሕተኛ ኣይከፍልን እየ ከምዚ ሓጊዛትኒ ይብል ባባ ማለት እዩ። ኣሚሕልኩም ዘሕክያ። ኖ፣ ኖ፣ ጸገም የለን። እሞ ንዓይ በዲልካ ንባባየ ሕንቀት እየ ገዛና። እሞ ንዓይ በዲልካ ንሰናይ ተንከፋ ቁንቁል ኣፋ። ካብ ህፃነይ ሕንቀት እየ ኣብ መንጎ ወዳት እየ። ብሓፂሩ እቲ ጾር ተሰኪመ ገለ መለታት ስዋ፣ ኣዴታት ክሓርሳ ከለዋ ኩሎም እዞም ንኣሽቱ ኣሕዋተይ ዝተወለዱ ኣለዉ። ክውለዱ ከለዉ ገለ መለስ ብዕማይስ ክልተ ወዳት እዮም ዘለዉ። ኣነ መንጎ ወዳት እየ። ሕጂ ክትውለድ ከላ ቲቴ ከምዚ ትጽዓር ገለ መለ ትሓመኒ ገለ መለታት ከይትሞተኒ ከምዚ ምሽ ኣለኪ ፍርሒ ገለ። ናይ ሓራስ ኢለን ስዋ፣ ናይ ሓራስ ጥጥቖ ከምዚ ክብላ ከለዋ ስምዕ ነይረ። እንታይ ቲቴ ንሓራስ ስዋ ዝብልኣ ዝህብኣ ከምዚ ናይ ሓራስ ስዋ ጥቕማ እዩ ገለ ዝበሃል ሓድሽ ስዋ ገለ ወጸባ ጡቡ ጥቕማ እዩ ገለ ገለ። እዚኣ ኣብ ርእሰይ ሒዘያ። ሶ ክትሓርስ ምስ ኣተወት ተዳኺማ። ሻድሻይ ሻምናይ ቆልዓ እታ ቆልዓስ ሓፍተይሲ ሻምነይቲ ትኾን ኣላ ማለት እዩ ፌቡ። ክትውለድ ከላ ሰለስተ መዓልቲ ኣብ ሕክምና ትድቅስ ቲቴ ማለት እዩ ኣደይ። ሶ እዛ ሰለስተ መዓልቲ ሓሚማ ምሉእ ለይቲ ሓዲራ ገለ መለታት ኣብ ኢመርጀንሲ ኣትያ ኣብ ማለት ኣብ እንታይ እዩ ዝበሃል ኣትያ ICU ዓይነት ኣትያ ከላ ኣነ ካብቲ ገዛ ሓላፍነተይ ተሰኪመ ገለ ገለታት እንዳበልኩ ከለኹ ስዋ ይጠጃጅ ከምታ ንሳ ዓቐን ትገብራ ነበረት ገይረ ገለ ገለታት ዕንጨቲ ኣብታ ገዛና ኣብታ ንእሽተይ ክሽነና ኣብኣ እያ ትስንክት ተሓቢኣ ደገ ምውጻእ ገለ እያ ትብለካ ኣደይ። እታ ዘላ ጽብብ ዘለት ገዛስ ኣብኣ ኮይና እያ ትስንክት ኣብኣ ኮይነ መጠቃ ስንክት። ናይ ኣባ ቁርጽራጽ ቆርበትን ገለመታትን ዝተሓወሶ ዕንጨቲ ቁርተይን መሳወሪ ዓይነት እዩ። ናይ ኣባ ስራሕ ጨማ እዩ ባባ ነይሩ። እስ ብኡ ሓዊሰ ትኪዕግ እናበልኩ ክስንክት ጎረቤተይ መጺአን ሰንቢደን። እንታይ ስንከት ኣሎ እንዳ ሓጎስ ኢለ መጸልካ። ኣደይ ሕክምና እያ ኣትያ ደላ። ሽዑ መዓልቲ እያ ክትወጽእ። ኣብ ሳልስታ ኮይኑ ድሮ ጥጅእ ኮይኑስ መጠቃ ከእትወሉ እየ ማለት እዩ። ኣብ ሳልስቱ ማለት እዩ ጥጅእ። ሶ ሽዑ ዒግ ኢላ መጺአን ጎረባብተይ ሰንቢደን። እንታይ ትገብሪ እቲ ቆልዓ? ዲ ዓቕምኺ ኣብ ሓኾ ጥበሲ ሰንቢደን። ብጣዕሚ እየን ሰንቢደን። ሽዑ ከምኡ ዓይነት ምዃነይ ሓኾተ ምዃነይ ይፈልጣኒ እየን። ሽዑ ግን ማራ ደንጺወን እዘን ጎረቤትና። እንታይ ትኪ ከለኺ? እውይ ኢለ ገለታት ኢለን ጀማሚረ በሳሲዐዮ ገለታት። ሓጊዘናኒ በቃ ግበርዮ ባዕለይ ወዲኤ ኢለየን እተን ዓቕመይ ዝነበራ ከምኣ ገይረ ኣላሊኸዮ። ኣብታ ምጥጃ እያ ዘላ እታ ክስታያ ተኣላሊኹ። ሽዑኡ ምስ ራብዓይ መዓልቱ ክጥመቕ ምስ ተባህለ ኣብታ ንገብረላ ኩላ ነገራት ኣጽኒዐያ እየ። ሽዑ ኣደይ ወጽያ ቲቴ ወጽያ ንጽቢሒቱ ክጥመቕ ምስ ተባህለ ክትጥመቕ ከላ ሰይቲ ሓቦይ ዘይተኸወለኒ ካብዛ ዓይነይ ብህይወት ኣላ ምስ ደቃ ኣላ ኣሜሪካ ብሰላም ትሃሉ ርሑስ በዓል ይብላ ከለኹ ኣዜብ ጸሚቓ ሽዑኡ ዓይኒ ዓይና እየ ጥምታ ዘለኹ ኢለ። ሕጂ ዝኾነ ሰብ እንድሕር ክስታይ ኮይኑ ካብ ዓይኒ ካብ ገጽ እየ ጥምት ኢኻ ትጥምቶ ገለ ነገር ፊድባክ ክትርኢ ይጥምታ ጸሚቓቶ ባዕላ። እዚ ቆልዓ ከምዚ ገይራ እዚኣ ከምዚ ገይራ እውይ ንዓይነት ከይኮና እዛ ቆልዓ እዚኣ ከምዚ ገይራ ከምዚ ገይራ በቃ ብጣዕሚ ክስታይ ኮይኑ በርካ ኣብ ዘይ ዕድመይ ሳክትካ ሲካ ቀንጠብጠብ እዩ ከምዚ ሓላፍነት ማራ ገለ ነደይሲ ሓፊሽ ስዋ ከስትያ ዘዝመጸ ጸባ ሽዑ ጠራሙዝ እዩ ነይሩ ኩሉ ርግኦ ነይሩ ሓዊ ኣኪብና ናይ ጎማ ናይ ጸባ ነይራ ትመጽእ ኣኪብና እሳ ንርግኦ ንዓደልያቶ ናይ ሳልስቲ ገዓት ኣነ ኸኣ ኣኪበ ሓቂነ ልኸያ ኣጽኒሐላ። ከምኡ እየ በቃ እቲ ሓሳባት ክስታይ ኮይነ ኣነ በቃ ሕጂ ተጸሚቑ ኣብ ራብዓይ መዓልቲ ማለት እዩ ሰለስተ መዓልቲ መጽያ ቲቲ ሰናይ ጓል ሓበለ ኣበሎ ርግኦ ጸባ ከምዚ እከለ ኣምጺኣ እከለ ኣምጺኣ ኣበሎ ጸባ ልኸያ ደይ ስራሕ ኣስሪሐ ገለ ምታት ድህል ውይ ገለ ሽዑ ፍርሒ ኣለኒ ደይ ስርሐ ደይ ሰሪሐ ማለት እዩ እዋ ኣነ ኸኣ ልኸያ ኣጽኒሐላ ነደይ ገለ ናይ ገድሰንን ናይ ኣይተረዳእንን ናይ ርግኦ። ኤኒወይ ክሕጽረልኩም እዛ ናይ ስዋ ምጽማቕ እታ ገጻ ዝተራእየትኒ ናይዛ ሰይቲ ሓወቦይ ደይ ትርስዓ ካብ ሓንጎለይ ስጋብ ሕጂ ጸሚቓስ ተብለስ እዚኣ እንታይ ትገልጽ? በቃ ልበይ ሰማይ ትስቕል ተጋጊየ ድየ እዚ ኩሉ ህንጢነተይ ተጋጊየ ድየ? እዋይ ጉዳም ኢኺ ንስኽስ ኣንቲ ጣዕምዮሞ ትናንቲቴ ሃብስከ ነሾስ ዋይ ኣንቲ ኣንቲ እዋ ኣንቲ ከመይ እዩ ሕጂ ደንፂወን እዩ ከመይ ጥዒሙላ ማለት እዩ ኢለንን ክጋነን ኢለ ኣይኮንኩን። ኣደይ ወላዲተይ ብህይወት ኣላ። ኣዜብ ሰይቲ ሓወቦይ ከዓ ምስ ደቃ ኣብ ዘላቶ ርሑስ በዓል ልደት ግበረላ ምስ ደቃ ኣላ። እታ ስምዒት ናታ ፊሊም ዘይርስዓ ሽዑ ጽሙቕ ስዋ ትገርመኒ ዋላ ንዓይ ስጋብ ሕጂ እያ። ካልእ ብዙሕ ነገራት እዩ ኣብቲ ህይወት ማለት እዩ። ሽዓ እያ ንመጀመርያ ግዜ ጽሙቕ ኩላ ቆልዓ ከለኹ መጎጎ ክስንክት እውን ገዛና በሪኹ ገለ ሓዊ ተቃጸል ኩሉ ግዜ ኣሎ ብዲ ዓቕመይ በሪኸ ገለ ድኳ ገለ ከምኡ ነይሩ እቲ ጾር ናይ ገዛና ማለት እዩ። እዚ ይመስል እቲ ኣጋጣሚታት። ብጣዕሚ ሪፈር ናብ ብገርኻ ቆልዓ ኮንካ ትገብሮን ሕጂ ወርጠጠጥ ኢልካ ትገብሮን ገለ ምስ ጉርሕኻ ክስታይ ይኾነካ ይመስለኒ። ጽቡቅ ሰኒ ሓፍተይ። ናባኺ እስኪ ንሪኢ ኣለና ሰኒ ማዕረይ ናብ ዮርስ ስዋ ገለ ጸሚቆ ነይረ ገለ ኢላ እሞ ዘይጸዋዕክና ንብላ ጸኒሕና እሞ ሕጂ ከምዚ ምእሳር ዘይኮነ ከምኡ ዓፍዓፍ ዝብል ስዋ እየ ዝፈቱ ኣነ ከምዚ ምእሳር። ናይ ዮሃና ካብኡ ከለኹም ከዓ ረሳዕኹም ከዓ ደቀይ ማለት እዩ ሜለ ላሚተይ ቅዱሰይ ኣብ ሳዋ ዘሎ ወደይ እውን ረሲዐዮ ምስቶም ኣሕዋተይ ካልኦት ብሰላም ነጥቡ ሒዙ ክመፀለይ ኣብ ሳዋ ኣሎ ብጥዕና ብሰላም ክመፀለይ ተስፋ ገብር። ወኒ ክብረተይ ማለት እዩ ጓለይ ኣደይ ወላዲተይ ኩሎም ቤተሰብ ኣዝማዲ ኣሕዋተይ ኩሎም ማለት እዩ። ሓደን ሓደን ኢልካ ሽም ምጥቃስ ክስታይ ምክልኻል ዘለዉ ኢዮብ ሓጎስ፣ ሳምሶም ሓጎስ፣ ጴጥሮስ ሓጎስ፣ ሳሚታ ሓጎስ፣ ሄኖክ ሓጎስ ኣብ ምክልኻል ዘለዉ ኣሕዋተይ ብሰላም ርሑስ ሓድሽ ዓመት ይበሎም ምስ ደቆም ኩሎም ከምቲ ከምኡ ዝረሳዕኹም ማለት እዩ። ኣስቴራ ጓል ገዛ እዚ ኣምባጋልያኖ እያ። እሳ እውን ኣብ ሕማመይ ድዩ ገለ ድሃየ ድገበረት እያ ማለት ደወለት ማለት እዩ። ሰላም ህድሞና እያ ደዊላትለይ እሳ እውን ነይራ ቢላ ማለት እዩ። ሰላመይ እውን ከምኡ ርሑስ በዓል ልደት መምስ ስድራ ቤትክን ማለት እዩ። እዚኣ ዮርዳ ምስ ስድራ ቤታ ምስ ርሑስ በዓል ልደት። ካልኦት ዝረሳዕኹም ኣሕዋተይን ቴሌፎንኩም ቴሌፎነይ ዘይፈለጥኩሞን ኣጆኹ ዝበልኩምን ብምሉእኹም ኣብ መላእ ዓለም ዘለኹም ፈተውተይ ርሑስ በዓል ልደት ንሓድሽ ዓመትን ይግበረልኩም። ጽቡቅ። ቁጽሪ 7 መሪሓ ሒዛታ ዘላ መሪሕ ከይዳ እያ በዚ። ቁጽሪ 7 ናይ መጀመርታ መሓዛኺ መን እያ ትበሃል ነይራ? ኣብ ክንደይ ዓመት ተመሓዚኽን? ምሕዝነትክን ቀጺሉ ዶ? ምሕዝነት ቀጺሉ ዶ? መን እያ ሽማ? ናይ መጀመርታ ማለትሲ ከምዚ ሰኑ ክትብሎ ዝጸንሐት ከምኡ ዓይነት እንድየ ነይረ ኣነ ኣብ ገዛና። ካብ ትምህርቲ ተፈዲስካ ናይ ስራሕ ገዛ ገለ። ኣብ ኣሰር ግን ነይራትኒ ማዕረግ ገብረትንሳኤ፣ ሕጂ ኣብ ዩጋንዳ ኣላ። ሳክስፎኒስት እያ ነይራ ኣሰር ምሳና። በቃ ኣብታ ጸባብ ገዛናስ ኣብኣ ብሓንሳብ ንድቅስ፣ ብሓንሳብ ንትስእ፣ ገዝኦም ከምኡ ከምዚ ምፍልላይ ዘይብሉ ሓፍቲ ዮሴፍ ቀጠፍ ማለት እዩ፣ ሳክስፎኒስት። እወ፣ ሕጂ በቃ ምስኣ እየ እቲ ናይ ጓል ምሕዝነት ዝፈልጦ፣ ከምዚ ከይተፈላለና ክሳብ እቲ ናይ ኣሰር ኩሉ ነገርና ማለት ክሳብ ንፈላለ ሕጂ ከም ኩሉ ሰብ ፋሕፋሕ ኢልና ማለት እሳ ዩጋንዳ ኣላ፣ ኣነ ብዚ ሓዳረይ ገይረ። ብድሕሪኡ ከምዚ ብፍሉይ ክስቶ መሓዛያ ኢለ ኣይለግብን እየ ምስ ጓል የብለይን። መሓዙተይስ ደቀይ እየን ኣብ ምስ ወለድኩ። ቅድሚኡ ከዓ መሓዛይ ናይ ልበይ መሓዛይ ኣደይ እያ። ብድሕሪ ኣደይ ከዓ እቲ ዝተክአ በዓል ቤተይ ማለት እዩ። ሕጂ ካብቲ ፋሚሊስ ኣይወፃኹን። ምስ ጓል ከምዚ መሓዛይ ኢለ ብፍሉይ ቡን ኣይሰትነ፣ ብፍሉይ ሻሂ ኣይሰትነ። ከምዚ ናይ ሓባር ፍቕሪ እየ ዝፈቱ። ከምዚ ኣብ ናይ ሓባር ተኣትየ ክስታይ እየ። ከምዚ ይፈቱ እየ። ከምዚ ማሕበራዊ ናብራ መሓዛ ይፈቱን እየ ማለት ሰብ ኣይፈቱን እየ ማለት ከይትርዳእ። ከምዚ በቃ ሓፈሻዊ ንኩሉ ማዕረ ኣብ ዝኣተኽዎ ስራሕ ምስ ኩሉ ሰብ ተዋሃሂድካ ምኻድ እየ ዝፈቱ። ኣብ ዝኾነት ስራሕ ኣብ ዝኾነ እዚ ዑደታት ገለ ትኸይድ ናይ ስራሕ መገሻ ናይ ስእሊ ትኸይድ ገለ ወዲ ጓል ከይበልኩ ብማዕረ እየ ዝቐርብ ምስ ዝኾነት ጓል ምስ ዝኾነ ወዲ። ግን ብፍሉይ ክስቶ መሓዛይ በቃ ማዕርግ እያ መሓዛይ ከም ጓል መሓዛይ ዘይርስዖ ማለት እዩ። ምስኣ ዝነበረኒ ኣብቲ ናይ ሙዚቃ ዝነበርናዮ ሰዓት ጉጅለ ባህሊ ኣሰር ኮይንና ኣብ ዝዓበናሉ ግዜ በቃ ማዕርገይ እያ ነይራ። ማዕርገይ በዚ ኣጋጣሚ ኣብቲ ዘለኽዮ ርሑስ ሓድሽ ዓመትን በዓል ልደትን ይግበረልኪ። ሶሪ ዓንተይ ረሲዐኪ ምስቲ ምፍልላይ። ዓመተ ሰላምን ራህዋን ጥዕናን ክኾነልኪ ይምነ። ኣብቲ ዘለኽዮ ናይ ስራሕ ግዜ ክኾነልኪ ከዓ ይምነ። በቃ ብድሕሪኺ ካልእ መሓዛ የብለይ፣ ንስኺ ኢኺ መሓዛይ። ናይ ዮሃና ከዓኒ ራኪተይ እዘን ጎረባብተይሲ ብጣዕሚ እየን ነዚ ስራሐይ ክስታይ ዝገብርኦ ዝከታተሎ። ባዕለይ እውን እየ ክስታይ ዝገብረለን። እታ ስራሕኹም እየን ድብላኒ። ሕጂ ንዐን ከዓ ኩሉ ግዜ እንድየ ዝርስዐን። ካብ ጫፍ ናብ ጫፍ ብሎከይ ብምልእኽን ክስቶ ክስቶ ከይበልኩ ከይፈለኹ ከየበልኩ ብምልእኽን ርሑስ ሓድሽ ዓመት ርሑስ ልደት ምስ ደቅኽን ምስ ሰብኡትክን ብምልእኽን ዓመተ ሰላምን ራህዋን ቅሳነትን ክኾነልክን ይምነ። ብፍላይ ከዓኒ ጎረቤተይ ኣላ ደቀይ ከምዚ ትከናኸነለይ ኣብዚ ሰዓት እዚ ሕጂ ዘለኽዎ ኣብ ዝኾነ ክንቀሳቐስ ናይ ስእሊ ግዜያት ክገይሽ ከብል ከዓኒ ኤልሳ ፍስሃ ብጣዕሚ እየ ዘመስግነኪ። ማዕረ ደቃ ሪኣ ደቀይ ትንከባኸበለይ ብእምነት ይወፅእ ይኣቱ ወፅእ ኣብ ድሌተይ ሰዓት ንዓኣ ከዓ ምስ ሰብኣይክን ምስ ደቅኽን ርሑስ ሓድሽ ዓመትን ልደትን ይግበረልኪ። ፅቡቅ ብሉፅ ዝፈትዎ ዳይሬክተር እውን ከመስግኖ ይደሊ ዝበልክኒ ከዓ። Thank you so much። ዘክረኒ ክኒ ስለ ዝነበርኪ ቅድሚ ሰሙን። እወ ማሕታ ዳይሬክተረይ ኣቦይ መምህረይ ኩሉ ነገረይ ኣላይየይ ኣብ ዝኾነ ስራሓተይ ካብ መጀመርታ ክሳብ እዛ ሕጂ ሰዓት ብጣዕሚ ከመስግነካ ይደሊ። ርሑስ በዓል ሓድሽ ዓመትን በዓል ልደትን ክኾነልካ ከዓ ይምነ። ዓመተ ሰላምን ጥዕናን ክኾነልካ ከዓ ብፍላይ ከዓ ይምነ። ካልኣዩ ከዓኒ ኤፍሬም ኤፍሬም ከዓ ኤፍራ ከዓኒ ኣብዛ ናይ ሕጂ ስራሐይ ዳይሬክተረይ ማለት እዩ። ብጣዕሚ እየ ዘመስግነካ። በቃ ምስ ደቅኻ ምስ ሰበይትኻ ርሑስ ሓድሽ ዓመት ከዓ ንዓኻ ብምሉእኹም መሳርሕተይ ርሑስ ሓድሽ ዓመት ንብምሉእኹም ከይትበዝሑኒ ከይፈልየኩም ክስቶ ተሪፉ ገለ ከይንበሃሃል ንብምሉእኹም ብፍቕሪ በቃ ርሑስ ሓድሽ ዓመት ኣብ ዘለኹሞ። ፅቡቅ። ርሑስ ሓድሽ ዓመት መሪሒ ንዓኻ። ፅቡቅ። ቁፅሪ 8 ሒዛ ዘላ ተወዳዳሪት ፊፊ። ቁፅሪ 9። ኣፍጢጥኪ ክጥምትና ፀኒሕኪ ንዕ ጥራይ። ከይተኽብድ እያ ነጊረክ ኣሎ። ዳሞ 8 ዛዚምና። ቁፅሪ 8። ሕራይ ቁፅሪ 8። ናይ መጀመርያ። ናይ መጀመርታ ዝሓዝክያ ሞባይል እንታይ ነይራ? እዋይ ሲመንስ። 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 መዓዝ ነይራ ፊፊ? ሪንግቶና ከመይ ነይሩ? እዋ ባሽብ ኩሉ ሰብ ቁልሕ። ፊፊ ኣብ ርእሲኻ ቀልጢፋ ኣይተልዕላ ነይራ ፊፊ። ክትውጥረም ስለ ትደሊ። እስኪ ግለጽ ከመይ ነይራ? ስምዓለይ ይደሊ እየ። ረባሽት እያ። ከይጀመረት ከላ ሰብ ቁልሕ ይብለካ ንሓንቲ እያ። ሲመንስ እያ ነይራ። ክሳብ ሕጂ ክንደይ ሞባይላት ቀይርኪ ኣለኺ? ዋይ ኣትግረፊ። ብዙሕ። መዓስ ዓመተ ምህረት ከ ነይሩ? ኣባላሻዊት እኮ ኣይኮንኩን። ሓቂ ሓይሽ። ጥንቅቕቲ ኢኺ ብንብረት። ጥንቅቕቲ እየ። ግን ምናልባት ሓደ ኣርባዕተ ወይ ሓሙሽተ ሞባይል ዋ እሞ እዚ ደኣ ጥንቁቕ ዶ በሃል እዩ? ዋ እሞ ክንደይ ድዩ? 10 ኢና በፂሕና ዘለና። በዓል ሲመንስ ባሕ ሕሰቢ ኢኺ። ፅቡቅ ፊፈይ ክምለሰኪ እየ ንድሕሪት ምልስ ከብለኪ። መዓስ ዓመተ ምህረት ነይሩ? እታ ሲም ካርድ ብሽም ክወፅያ ማዕረ ክንደይ ትብጥረሚ ነይርኪ? ወይ ኣብ ቤት ትምህርቲ ድዩ ወይ ኣብ ስራሕ ነይርኪ? እስከ ትገብሪ ነበርኪ ሓራካት። ሕጂ እንድዩ። ቴሌፎን ዝሃብክዮ ናይ መጀመርያ ኸ? ማለት ድሮ በዓል ቴሌፎን ኮንኪ ኢኺ ኖ? ወይ ዝደወልኩሉ? እስከ ፊፈይ። ከባቢ እያ። ማለት 6 እያ። ዛርግቲ። ንመጀመርታ ቴሌፎን ዝደወለልክ ሰብ መን ነይሩ? ትዝክሪ? ዝሃብክዮ ወይ ከዓ? መጀመርያ ቴሌፎን ምስ ኣእተኹ ዝደወለትለይ ትርሓስ ተኽለኣብ መንገሻ፣ ብልቢ ዝፈትዋ ዘፍቅራ ናይ ብልቢ፣ ናይ ብሓቂ። ትርሓስ ናይ ልቢ እያ። ካብ ሽዑ ኣብታ ሰዓት እቲኣ ኡጋንዳ ነይራ። ኣይሰገረትን ከማን ሽወደን። ኡጋንዳ፣ ካብ ኡጋንዳ። ናይ ብሓቂ እያ ናይ ልቢ ትርሓስ። ኣብ ስራሕ ከማዕረ ክንደይ ኣሳሊጣትልኪ ቴሌፎን ሽዑ? ሞባይል ዓቢ ተራ እዩ ዘለዎ፣ ብጣዕሚ። ድሮ ሽዑ ኣብ ናይ ጥበብ ዓለም ኣቲኺ ኢኺ ፊፋ ሓፍተይ። 2006 ኣብ ስራሕ ኢኺ ዘለኻ ኣገልግሎት ነይራ እያ፣ ነይራ። ጽቡቕ። እሞ ዝተረፈና ልበይ ስኽ እንዲያ። ዝተረፈና እንተሎና ክንምልእ እሞ፣ ተዘይኮይኑ ናብ ቁጽሪ 9 ዘላ ተሓታቲት ክንኣቱ። ኣንታ መን ድያ ቁጽሪ 9? ዝተረፈኒ እንተሃለወ እኮ ስድራይ እዮም። ብቐዳምነት ግን ስድራይ ከም ርዱእ ገይሮም እዮም ኩሉ ግዜ። ምክንያቱ ቀዳምነት ጥር ኢለ ናብ ደቂ ኣሃዱየ ገለ እየ ዝኸይድ። ምክንያቱ ልዕሊ እቲ ፋሚሊኻ ትሑዝ ነገር ስለ ዝኾነ፣ ኣገዳሲ ምሳኻ ኣብ ህይወትካ መጓዓዚኻ ኢኻ ትጠቅስ። ኣነ ኸዓ በዚ ኣጋጣሚ እዚ ኩሉ ግዜ ዝገልጾም ደቂ ኣሃዱየ እየ። ምክንያቱ እቲ ዝበለጸን እቲ ዝመቀረን እቲ ዝሓሰመን እቲ ዝተረረን ግዜ ዘሕለፍክዎ ምስኣቶም ስለ ዝኾነ፣ ናይ ግድን ንሳቶም ንዓኣቶም ኢኻ ትጠቅስ። ካልእ ዝጠቕሶ የብለይን። ጽቡቕ ፊፋ ሓፍተይ። ጽቡቕ። ጽቡቕ። ብጣዕሚ ፊፋ ሓፍተይ የቐንየልና። ኣዚና ነመስግን። በዚ ኣጋጣሚ እዚ ንኹሎም ኣብ ዝተፈላለዩ ሃገራዊ ኣገልግሎት ኮይኖም ዋልታ ሃገር ኮይኖም ሃገሮም ዘውሓሱ፣ ኣብቲ እዋን ሃገር ትጠልቦ ንሃገሮም ደው ኢሎም ድርዒ ኮይኖም ጠጠው ዝበሉ ኩሎም ኣብ ዝተፈላለየ ሃገር ብስደት ይኹን ብኻልእ ኣብ ዝተፈላለየ ሃገር ዘለዉ ኩሎም ዓበይቲ ኣሕዋትና በዚ ኣጋጣሚ እዚ ኣብ ዘለዎ ሰላምን ጥዕናን ንምነየሎም። ስኒትን ፍቕርን ኣብ ዘለዎ ንተሓቋቕፈሉ ግዜ፣ ነዚ ናፍቖት እዚ ንውድኣሉ ግዜ ከዓ ይምፃና። ሽኩራን። ንኩሎም፣ ንኩሎም፣ ንኩሎም ብሓፈሻ ናይ ፊፋ ሓፍተይ ጥራሕ ዘይኮነ ኩሎም ኣብ ውትድርና ዝነበሩ ኩሎም ኤርትራውያን፣ ጀጋኑ ኤርትራውያን። ግርም። ጽቡቕ። ታሽዐይትን ናይ መወዳእታን ተሓታቲት እያ ተሪፋ ደላ። ዕሽቲ እያ ቁጽሪ 9 ሒዛታ ዘላ። ቁጽሪ 9 ናይ ሮናልዶ ቁጽሪ። ናይ መጀመርታ ሞጎጎ ዝሰንከትክላ ኣጋጣሚ ኣበይ፣ መዓስ፣ ከመይ ነይራ? ኣንታ ሰንኪታ ትፈልጥ ነገር። ዝክራ ኣለላ። ዝክራ ኣለላ ዕሽተይ። 1998 ኣብ ሓይሊ ኣየር። ኣብ ሓይሊ ኣየር። ኣብ ቅድሚኡ ካብ ሰውራ ገለ ይነብርክን? ኖ፣ ኖ። ኣብኡ መጋቦ ነይረና፣ ኣነ እንዲ ምግባ ነይረ። እኮ ቤት ትምህርቲ ሰውራ። ኦኬ። 98። 98። ሓይሊ ኣየር። ቀቅድሚ ቀዳማይ ወራር። ካብ 91 ክሳብ 97 ከ? መጋቦ። ኣብ ናይ ባንድ ስለ ዝነበሩ። ሓዳረይ ስለ ዝገበርኩ እየ ሽዑ ክላመድ ጀሚረ። ወይ ሓብተይ። ኣምፂእያ። መጀመርታ ሞጎጎ ዝሰንከትክላ ብሕቑኪ ጌርኪ ገለ ከመይ ነይሩ እቲ ኩነታት እስኪ? ካብ መን ተሞኪርኪ? ካብ ትርኢ እንዲኻ ካብተን መጋቦኻ። እወ። ስድራይ ከኣ ኣብዚ ምሳይ ስለ ዘይነበሩ ካብኣን ኢኻ ትርኢ። ሽዑ እቲ ብሑቕሲ ገና ከይፈልሐ እንከሎ ጣፍ እዩ ነይሩ፣ ቀይሕ ጣፍ። ከይፈልሐ እንከሎስ ካሲሰዮ። ሲሚንቶ። ሽዑ እታ መጋቢት መጻ የሕዲጋትኒ ኣቐሚጣቶ መጎጎ ጥፊኣታ። ዳሕራይ ናይ ምሸት ጸዊዓትኒ፣ ሕጂ ግበርዮ ኢላትኒ። ከይዘሓለ ከሎ። ከይዘሓለ ከሎ። ምስ ላፍኡ ከሎ። ምስ ላፍኡ ከሎ። ኣቤት። ተነኮ ውፂኺ ሽዑ። ተነኮ። እሺ፣ ሽኮር። ጽቡቕ፣ ጽቡቕ። ሽክረን ኣሽተይ፣ ናይ ዮሃና መልእኽቲ ኣላትኒ። ዓንተወይ ዘክረኒ ኢልክኒ ነይርኪ። በዚ ኣጋጣሚ ንሃገራዊ ግቡኡ ክገብር ካባይ ተፈልዩ ዘሎ ወደይ ኣይመን ጃብር፣ ንኹሎም ብሓፈሻ ከዓ ንኹሎም ደቀይ ምሳይ ዘለዉ እውን ርሑስ ሓድሽ ዓመትን ርሑስ በዓል ልደትን ንግበረልኩም እብሎም። እንደገና ከዓ ክሳብ ሕጂ እዚ ውድድር ካብ ጅምሮ ኣብ ስመይ ዘየምፃእኽዎም እቲ ጥዑም ዘይኮነ እንከሎስ ጥዑም ዝመስለና ዝነበረ ግዜ ምሳይ ሰጊሮም ዝመፁ ኣሕዋተይ ቤት ትምህርቲ ሰውራ ብምሉኦም ብሓፈሻ ዝኾነ ኣብ ቤት ትምህርቲ ሰውራ ዝዓበየ ሰብ ርሑስ ሓድሽ ዓመትን በዓል ልደትን ክኾነሉ ይምነ። ኣሜን፣ ኣሜን። ኣሽተይ ነተን ኣዴታት ኮይነን እንዳኣለያኺ ኣዴታትኪ እወ፣ ብሓፈሻ። ከምኡ እውን ተነኮ ከይተውፅኢ ዝመንጠለትኪ። እወ። የድልየኒ። ኩሎም መምሃራን ኣብ ቤት ትምህርቲ ሰውራ ዝነበሩ። ኩሎም መምሃራነይ ቤት ትምህርቲ ሰውራ ኣለይተይን መምሃራንን ዝነበሩ ተጋደልቲ እዮም። ብረቶም ተሰኪሞም እዮም ዝምህሩናን ዝኣልዩናን። ክልተ ድርብ እዩ እቲ ድርብ ሓላፍነት። ካብ ዝተፈላለየ ብሄራትን ካብ ዝተፈላለየ ዓድታትን ዝመጻና፣ ገሌና ቋንቋ ትግርኛ ዘይንኽእል፣ ክንዛረብ ዘይንኽእል ኢና ነይርና። ንኹላትና ከምዛ ናይ ሳዋ ኣብ ሓደ መስመር ዘምጹና ኣባላት ቤት ትምህርቲ ሰውራ፣ በቃ ከመስግኖም እየ ዝደሊ። ስለምንታይ ናይ 4000 ሰባት፣ ናይ 5000 ሰባት ክዳውንትስ ሙሉእ ለይቲ ክሓጽብኦ ሓድራ፣ ሙሉእ ለይቲ ክስንክታ ሓድራ፣ ናይ 4000 ሰባት፣ ናይ 5000 ሰባት ሙሉእ ለይቲ ክሰርሕኦ ሓድራ፣ ሙሉእ ለይቲ ክስንክታ ሓድራ፣ ሙሉእ ለይቲ ከዓኒ ክለውሳ። እቲ ሓደ ወፂኡ እቲ ሓደ እዩ ዝኣቱ። ፀብሒ ገለ በቃ እንድዒ ናይቲአን ቃልሲ መቸም ካልኣይ የብሉን። ኣደስ ዋላ ኣብ ገድሊ ከይዳ እውን ኣደ እያ ነይራ። እዚኣ እየ ክብል ዝደሊ። ንኹሉ ቤት ትምህርቲ ሰውራ ዓቢ ንእሽተይ ኣላይን መምህርን ተማሃራይን መተዓቢተይን ንኹሉ ርሑስ ሓድሽ ዓመትን በዓል ልደትን ይብል። ጽቡቕ እዩ። ንሕና እውን ብወገንና ብስም ኩሉ ተኸታታላይ ብስም ህዝቢ ኤርትራ ነዞም ጀጋኑ ቀሊል ቁጽሪ ኣይኮነን ክጥቀስ ጸንሐ። 4000 ሰብ ክዳኖም ክሓጽብ ንዕኦም ክኣሊ ኣዴታት ኮንካ ማዕረ ክንደይ ቆልዑት ኣብ ገዛና ክልተ ሰለስተ ቆልዓ የሸጉርና ንርኢ ኣለና። እሞ ከዓ ብሓጻቢት እንዳሓጸብና። ብሓጻቢት እንዳሓጸብና ሰሙ ሓፍተይ ናይ ብሓቂ ብዘበነ ማሽን ክብረት ይሃቦም። ናይ ብሓቂ ናጽነት ኤርትራ ሲ ጎኒ ጎኒ እቲ ሰውራ ነዚ ሓሊፉ እዩ ኣብዚ ናጽነት እዚ በጺሕና ዘለና። ንኹሉ ክሳብ ኣብዚ ደረጃ እዚ ዘብቅዐን ዘብቅዓን ኩሎም ክብረት ሃቦም። ብጣዕሚ። ሽኩረን በቃ። ይግብኦም እዩ፣ እዚ ታሪኽ እዚ እንቋዕ ተሰነደ። ግርም። ወዲና። ታንክ ዩ። ወዲና። ዋይ ሰዓት ኣኺላ። ኣኺላ እንድያ። ወዲና እኒና። እዚኣ ግናይ፣ እዚኣ ግናይ። እወ፣ እወ። ሕቶ? ኣታ ወዲና። ቁጽሪ 10 ንዓይ። ቁጽሪ 9 ኸ ንዓይ። ተባሂላ እያ። 11 በራኪተይ። ኖ፣ ኖ፣ ቁጽሪ 1 ንዓይ። ኣነ ቁጽሪ ኣብታ ፎርማት ኣብዛ ዝተሰሪሓ ደላ እታ ርሑስ በዓል ልደት ትብል ንዓይ። ኢልክያ። ሕተት ኣነ። ሕተት ኣነ ምልስ። እራይ። ቁጽሪ 2 ከዓ ንዓኺ። እንታይ ነይራ ቁጽሪ 2? እወ፣ ካብቲ ዝተሓተተ እኮ እዮም ክሕተቱ። ቁጽሪ 1 ንኣሮን። ዋ! በዚሑ እኮ እቲ ደብዳቤ። እቲ ደብዳቤ እኮ እዩ በዚሑኒ። እዚኣ ደብዳቤ እንድያ ዘላ። ሕተታ ንድላይክ። ንፍቕሪ ዝሓተትካያ ጓል መን እያ? በላ በላ። ኬፍ ኣሎ። ሓቂ። ክነግረክን። ሓቅን። ቁም ነገር። ቁም ነገር ክነግረክን። ሕስነ። ቁም ነገር ኣሪታ ሓወይ። ተሽኮር። ቁም ነገር። ኣዛ ማራ እዩ ዝገርመካ። ቁም ነገር። ኬፍ ኣሎ። እና ኣንዳ ሕክየኩም እየ። ዋይ። ቁም ነገር ሰና ዓይነ ሓቂ ክነግረኩም እየ። ሓቂ ክነግረኩም እየ። ተማሃራይ ኮንካ ብዙሕ እንዲ። ሕጂ ኣብ ገሊኡ ብመፅረብ ትፋቐር፣ ኣብ ገሊኡ ብርሳስ ትፋቐር። ገለ ምሽ ኣለካ ካብ ቀዳማይ ክሳብ ሓምሻይ፣ ክሳብ ሻድሻይ፣ ሻብዓይ፣ ገለ ሻምናይ። ደሓን እዩ። ኣብኡ ከላ ምሽ ኣሎ። መኳስተር እቲ ኣብ ቤት ትምህርትስ እታ ተኳሳትረካ። ምሽ ድኹስትሩ ገለ ኢልካ ተወፂእኻ። እወ። ግዜያዊ ምስአን ቁሩብ ክስታይ ይሕዘካ እዩ። ድሓር ከኣ ድኹስትሩ ምስ ቀየርካስ ንስኻ ከኣ ትቕይር። ሕጂ ደይሕሰብኩም ክነግረኩም? ናይ ታሽዓይ ክፍሊ ዝፈትዋ ዝነበርኩ። ክራሽ ነበረ። ሓዚ እንዶ እንታይ ሂበ ህያብ ካ ክነግረኩም እንደ ኣብ ቫላንታይን ካ። ሰማዕ እያ። ኖ፣ ሰማዕ ዓይነይ፣ ደሓን ክነግረኩም። ኣበይ ገዛውታ? ጽቡቕ። እንታይ ህያብ ሂብካያ? መን ሽማ? ክነግረክን እየ። ዋላ ራኪተይ ሽኮር፣ ታሽዓይ ክፍሊ ምስ ኣተና ባርካ እንዲ ኣትየልኩም ታሽዓይ። ሕጂ ሓፊርና ሰረጊኻኒ፣ እቶም ኣወዳት ጥራሕ በይንና ኮፍ ንብል፣ ኣወዳት። ድሓር ተረኣኻስ ኩላ፣ በዚ ኣወዳት በዚ፣ 82 ተማሃሮ ነርና። ናይን ሲክስ እየ ነይራ፣ ኣይርስዓን እየ። ሽዑ፣ ዋ፣ መጺኡ እቲ መምህር፣ "እንታይ ኢኹም ደኣ ንስኹም? ኣታ፣ እንታይ እዚ? እንታይ ደብሪ ድዩ እዚ? ቤት ትምህርቲ እኮ እዩ።" ሄላ፣ በሉ ኢሉ ከም ብሓድሽ ኣውጺኡ ዝርው ኣቢልና። እወ። ምስ ከሽከሸና እዚ፣ ምሽ ኣብቲ ቤት ትምህርቲ ገለ፣ ሕጂ እንታይ ኣብ ቀዳማይ መዓልቲ ገለ ኮፍ ትብል እያ። ከም ካርታ ሕጂ ንሕና ብዕድመ ንኣሽቱ ኢና። እወ። ብዕድመ ንኣሽቱ ኢና። እዚ ክብለክን ከለኹ ምሽ ትምህርቲ ከዓ ንፉዕ ስለ ዝነበርኩ ኣይተረፍኩን። ቤላ ሃርማ፣ ሃርማ፣ ሃርማ። ደቂ ክላስና ነይሮም ዓበይቲ። ማራ እየ ዝፈትዎም፣ ማራ እየ ከዓ ዘኽብሮም በዚ ኣጋጣሚ እዚ። ንሕና ሕጂ እቶም ንኣሽቱ፣ ኣታ ቆልዓ ገለ እዮም ድብልና። The same age ነይርና። ደሓር ኣቲና ቦቦተና ፋሕፋሕ ምስ ኣበለናስ፣ ከምዚ ምሽ ኣቐዲምና ኣወዳት ኮልና ክብለኩም በበይንኻ ክትሕዝ ከለኻስ፣ ትጥምት እንዲኻ ኣቐዲምካ ምሽ ወይ ንደቂ ክላስካስ ምስ ካልኦት ክላስ ኢኻ ተወዳድር። ክላስና ሽኮራ ገለ ኢኻ ትብል። ንርኢ ምሽ፣ እዚኣ ደሓን እያ፣ እዚኣ ቤላ። ዋይ በጊዕ። ኖ፣ ኖ፣ ቁም ነገር። ኖ፣ ኖ፣ ራኪት፣ እንታይ ድዩ? ክስታይ እኮ ኣይኮነን። ደቂ ክላስና ሽኮሪናታት እየን ክንብል፣ ክንየተለን ኢልና እምበር። ተረዲእካ። ኣና ወድና ደይ ደቂ 14 ተረዲእካ፣ ነበርና። ተረዲእካ። ሽዑ ኣብዚኣ ወጋሕታ እያ ሽማ ነይራ። ኣሰይ። ሕጂ ኣላ ስመራ። እወ። ወጋሕታ እያ ትበሃል። ድሕሪ በጋጣሚ ኸ ጓል ሰፈረይ ትኾን። ኣነ ምስ ክልተ ዋልድ ኣስሚርዎ እዩ። ኣስሚርዎ እዩ ባዕሉ። ባዕለያ ተኸሽኪሻ መቸም። ምስ ወጋሕታ እዚኣ ትበጽሓና ጽቡቕ መጸት ዝምድና። ሕጂ ና ደሓን ስለ ዝኾንኩ ገለ ምሽ ክኾርዕ ከዓ ጀሚረ ሽዑ። ድሓር ትግረም ቦታ ወጋሕታ ንስኻ ግን ኣይትግደሰላን ኣለኻ በለ። ደሓን እየ፣ ኣነ እኮ ሓይሊ ኣብ ትምህርቲ እየ ገለ። ዋይ! ወይ በዚ ተጠዊኺ ኣለኺ። በዚኣ ኣብ ቤላ ተቐሊፍኪ። ትኸይድ፣ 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 ክልቴና ጅዋ መጺና ሽዑ፣ ቤላ መጺና። ዋላ ሰብሲ ከንብቦ ጀሚሩ፣ ተረዲእኻኒ? ቁሩብ እቲ ዕላል ኣሎ፣ እቲ ዕላል ይፈላለ እዩ። ኖርማል ትዕልሎን እቲ ክስታይ ትዕልሎን በበይኑ እዩ። በዚ ሽዑ መዓልቲ ቫላንታይን ደይ ትርስዓኒ እታ ጊፍት ዝሃብክዋ። እንታይ ደኣ ከባይ ኢለ ጭንቕ። መዓልቲ ቫላንታይን እኮ እዩ፣ መዓልቲ ቫላንታይን ከምዚ ዶ፣ ኣንታ ኣበይ ከርኪብናሉ ኢልካና፣ ከደይ ሽዑ ስኡ ኢልካና ክስታይ እዩ። ናይ እንዳ ገሊኦም እንታይ ኢለ? ኣሎ? ራኪተይ ግርማ፣ ደዋህለልክወን ገንዘብ ነይረ፣ እንታይ ገዚእላ? ኣብ ወለድ ብሽኮትን ማንጎን። እዋይ ወጊሕ! እዋይ ወጊሕ! ደኸይፈት ኣለኹ ክነግረክን፣ ደኸይፈት ኣለኹ ክነግረክን። በቃ ኣሻሺገ ገለ መለ ገለ እዩ። እንታይ ነዚኣ ንኽገብር ክንደይ እየ ሓሲበ። ሓሳባት ማራ። እንታይ ተገብሮ ክሓይሽ? 2 ወርሒ ክኸውን። እንታይ እየ ክህባ? ዕምባባ ገለ ሽዑ ማራ እዩ እሱ ክፍታሕ። ወለድን ጽማቕን። ዋ፣ ካበይ? መዓዛ ጽማቕ። ራኪተይ፣ በየናይ መዓንጣኻ? ሽዑ ሻሂ ትሰትን ኢኻ። እንዳ ሻሂ ገለ። ድሕሪ ኣፋኒኻ ክሳዕ ክልተ ኣንጎሎ ጥራሕ እኹል እዩ። ክልተ ኣንጎሎ ተፋኒኻ እኹል እዩ። ኣብ ወለድ እኮ ናይቲ ሰዓት ብሉጽ ብሽኮት እኮ እዩ። ዋ፣ ኣድሪርዋ በልዮ። ንጽባሒታ እታ ትህባ መልሲ ኢኻ ትጽበ። ተቐቢላት ንገለ፣ ከፊታታ ገለ ገለ። ቴንክ ዩ፣ ኣሪ። ኢላትና ከይዳ። ሕጂ እንታይ ክትብለኒ ጽባሒቱ? እዋይ፣ ቅድሚ እቶም ባንዴራ፣ ቅድሚ እቶም ዋርድያ እየ መጽየ። እወ። ኣይትብለኒ ትኾን። ኦኬ፣ ደሓን ዶ? ኣረ፣ ከመይ? ኣረ፣ ከመይ? ደሓን ዶ? እቲ ናይ ትማሊ ከመይ? ዋ፣ ጽቡቕ ብጣዕሚ፣ ክጥዕም ከኣ እታ መንጎ ኢላትኒ። ባዕለይ ከም ዝጸመኳ። ባዕለይ ከም ዝጸመኳስ ክጥዕም ከኣ እታ መንጎ። እዋይ፣ ቴንክ ዩ፣ እንኳዕ ፈተኻ፣ ክደግመኪ እየ። ክደግመኪ እየ። ኣብዚኣ ታሽዓይ ክፍሊ ምስ ወዳእኹ ቴክኒካል ስኩል ስለ ዝኸድኩ፣ እወ። ናይ 10th ግሬድ ስለ ዝሓለፍኩ ተፋላሊና፣ ኣብ ሳዋ ግን ተራኺብና። ኣብዚ ቀረባ ግዜ ከማን ረኺበያ ነይረ ወጊሕ። ክሳብ ሕጂ ኣስመራ ኣላ ማለት እዩ። ጽቡቕ፣ ከምዚ ነይሩ። ኣብ ወለድ ማንጎ ንረኣይ ንገር ገዚእኻ ዓዲ ንመጽኣኒ። Thank you, thank you, thank you. ብጣዕሚ፣ ብጣዕሚ። ዋ፣ thank you። የዋህና መልእኽቲ። በዚ ኣጋጣሚ እዚ ንኹልኹም ደቂ ክላሰይ ቤት ትምህርቲ ባርካ፣ መጀመርያ ከዓ ንወጊሑ ሓፍተይ ከዓ ጸጉ ከዓ ጓል ክላስና ዝነበረት ከዓ መሓዛ። ኣብ ጎና ሰይዳይ ማለት እዩ። ጸጊታ ሓፍተይ፣ ንኹሎም መምሃራነይ ናይ ቤት ትምህርቲ ባርካ፣ ንኹሎም መምሃራነይ ካብ ኤሌመንታሪ ክሳዕ ኣብዚ በጺሐ ዘለኹ ንእሽተይ ደረጃ ንኽበጽሕ ዘኽኣሉኒ ኩሎም መምሃራን ክሳብ ኮሌጅ ደረጃ ምስ መላእ ስድራ ቤቶም ርሑስ በዓል ክብል እፈቱ። ንኹሎም ደቂ ገዛውተይ፣ ደቂ ሓዝሓዝ፣ ካምቦ ፖሊስ፣ ጎዳይፍ፣ ኩሎም መተዓብይተይ ጀምዓይ ኣዝየ እየ ዝፈትዎም፣ ኣዝየ ዝናፍቖም። ኩሎም ኣባላት ናይ ሳዋ ዝነበሩ መጻወተይ ከኣ ክብረት ሃብለይ። ንኹልኹም እንድሕር ረሲዐ ከኣ ንመላእ ህዝቢ ኤርትራ። ሽኩረን። ኣሜን። ጽቡቕ። ጽቡቕ። እሞ መደብና ምዝዛምና። ኣለና፣ ኣለና፣ ሓንሳእ ኣለና። እሞ ቁጽሪ 2 ሕተታለይ። ኣነ ሱቕ ኢለ። እዋይ። መጀመርያ ምስ ወዲ ሻሂ ዝሰተኽላ ካፈ። ከመይ ነይሩ እቲ ፍቕሪ? ኣብኡ ምስ ኣተኹም ከ እንታይ ኣዚዝኩም ሰቲኹም? ናብኡ ንኽትበጽሑ። እንታይ ተባሂልኩም? መን ይኾን ነይሩ እቲ ወዲ? እቲ ወዲ ኸ መን ሽሙ? ናብ ሻሂ ቅድሚ ምብጻሕኩም ዝነበረ ጉዕዞ ከመይ ይመስል ነይሩ? በላሊ፣ በላሊ። ኦይ፣ በቃ ጽቡቕ ዕድመ። ደሓን ጸገም የለን። ክነግረክን እየ። ሕጂ ዳ ሓሲና ተፋጠጥ እንድያ ኮይና ዓዲ። እወ፣ ንኽእል ጥራሕ ራኪቶ ሽኮር። ኣነ ኣብ ሃይ ስኩል ከለኹ፣ ተምሃሪት ካልኣይ ደረጃ ከለኹ፣ ቤት ትምህርቲ ደንበ ሰንበል እየ ነይረ። ወዲ ወዶ በቃ፣ ስቕ ኢለ ወዲ ወዶ ገለ እየ ነይረ። ደሓር ሳዋ እየ ከይደ። ቁሩብ ከኣ ናይ ጽጌ ከኣ ድበለ ተሓዛ እዩ ነይሩ። ትር ዝበለ። ሽዱሽተ ተተፈዲስኪ ሽዱሽተን ፈረቓን እንታይ ኮይና ደኣ 35 ኮይና፣ ገለ እያ ነይራ። ሰምበል ከኣ ዝነበረት ገዛይ ናይ ፍርቂ ሰዓት ናይ እግሪ መንገዲ ወይ ብሽክለታ እያ ትፍቀደኒ ነይራ። ደሓን እዩ መቸስ ጥዑም ግዜ ነይሩ ሽዑ። ደሓር ሳዋ በጺሐ። ሳዋ ከይደ ኣባል 25 ዙርያ ኮይነ፣ ምሳይ፣ ደቂ ጉጅለይ እኳ ዘይኮኑሲ ኣዝየ ዝፈትዎም መሓዙተይ ኣብዚ ሕጂ ግዜ ኣብ ሓደ ሞያ ንሰርሕ ዘለና ሰባት ኢና። ሄኖክ ናጎ፣ ቀልኣብ ዳንኤል፣ ብዙሓት ከምኦም ዝኣመሰሉ፣ ብእምነት ብኤም፣ ብእምነት ደሳለ፣ ብዙሓት ሰባት እዮም ነይሮም ኣብ ከባቢየ። ኣዝዩ ጥዑም ግዜ ናይ ሳዋ ግዜ ኣሕሊፍና። ሄኖክ መሓሪ መሰታይ፣ ጽቡቕ። እሳቶም እዮም ነይሮም። ደሓር ካብ ሳዋ ምስ መጻኹ ግን ዘይርስዖ ጽገ እንታይ ኢላ፣ በቃ ሕጂ you're matured ኢኺ እስኺ ማለት እዩ። ማለትሲ እስኺ እኽልቲ ሰብ ኢኺ ሕጂ፣ ጥራይ ዘውጽኣኪ ዘእትወኪ ፍለጢ እምበር ኩሉ ነገር ነጻ ክትብል ጀሚራ ማለት እዩ። ሽዑ ካብ ሳዋ መጺና ወርሒ 7 እዩ ነይሩ። ካብ ሳዋ ምስ መጻና ፌስቲቫል ኣሕሊፍና፣ ራብዓይ ሃገራዊ ፌስቲቫል መንእሰያትን ተምሃሮን ኣሕሊፍና መጺና። ምስ ጽጌ ኢና መጺና። ደሓር ድሕሪ 10 መዓልቲ ገለ ይኸውን፣ ናይ መጀመርታ ቆጸራይ ሽዓ ከማን ደንጉየ፣ ሽዓ ዝተኣታተወትኒ ንፋስ ግዜ ክሳብ ሕጂ ሕማቕ እየ ዘለኹ ግዜ። ሽዓ ምስ ደንጎኹ እየ ብጣዕሚ። ሽዓ ምስ ደንጎኹ እየ፣ ኣጋጣሚ እቲ መማህርተይ ከዓ ምሳይ ኣብ ሳዋ ዝነበረ ሰብ እዩ። ደሓር ክንመጽእ ከለና ካብ ሳዋ ራሄል እታ ኣጋጣሚስ በቃ ቻው ንበሃሃለላ ሰንበት እያ ነይራ። ሶኒ ንግሆ ሰዓት 6 ምስታ ናይ ባህላዊ ጉዳያት ዝነበረት ኣውቶቡስ እየ ዝብገስ ነይረ ምስ ጽጌ። ምሳይ ክመጽእ ስለ ዘይከኣለ ደሓር ምስ ደቂ ሓይለይ ክመጽእ እየ ገለ ኢልኒ። ኣብ ስጋ ሕጂ ኣብ ቆቢዕ፣ ወተሃደራዊት ቆቢዐይ ኣብኣ እያ ቴሌፎን ተጻሒፋ ዘላ። ኣብኣ ጽሒፉ እዩ ሂብኒ። ወላ ሓንቲ መጽሓፍ ቦታ ወረቐት ግዜ ኣይነበረናን። የለ ካበይ ክመጽእ? እወ። እወ። ወላ ሓንቲ መጽሓፍ ቦታ ኣይነበረናን። ግን ውሽጥና፣ ሕጂ ነጻ ኮይነ ክነግር፣ ወላ ሓንቲ ማለትሲ፣ ሕውነታዊ በቃ። ከምዚ፣ ኣብ ሓደ ሞያ ከኣ ስለ ዘለኻ ዲኻ፣ ብሓንሳእ ክንሰርሕ ኢና ምስ ከድና ኢልካ ዲኻ ትሓስብ ኮንካ ገለ እዩ ነይሩ። ጽሒፉ ሂብኒ ምስ መጸ ደዊለ ንዓባዩ ረኺበያ። ዓባዩ ምስ መጸ ማለት እዩ፣ መጺኦም ኣለዉ፣ ሳዋ ምስ ተባህለ ረኺበያ፣ ዓባይ ረኺብያናኒ። ክሳብ ሕጂ ኣደይ፣ ጥዕምቲ ኣደይ እያ። በዚ ኣጋጣሚ እዚ ሽማ ኣይነገርክናን። ሓራይ፣ ክነግረክን እየ፣ ጽንሕኒ። እወ። ማማ ሓዳስ ስጋብ ሕጂ ኣደይ፣ ኣዝየ ዝፈትዋ ኣደይ እያ። በዚ ኣጋጣሚ እዚ ምስ መላእ ስድራ ቤታ ርሑስ በዓል ክብላ ይደሊ። ብድሕሪኡ ምስ መጻና ከምዛ ዝብለካ ተቋጺርና፣ ክረምቲ ስለ ዝነበረ ማይ ዒፍ ዒፍ እዩ ዝብል ነይሩ። ደሓር ካብ ሰምበል መጽየ ናይ ኣጋ ምሸት ሰዓት 4 ኢና ተቋጺርና፣ 7 ገዛ ክኣቱ እየ። 7 ወይ 7ን ፈረቓን ገዛ ክኣቱ እየ። ሽዑ ማይ እንዳ ሃረሞ ከሎ ኣብ ሰዓቱ ተረኺቡ፣ ደንጉየዮ ናይ ገለ ሰዓታት፣ ናይ ገለ ደቃይቕ፣ ኣብታ ኣፍ ደገ ኢምፔሮ ተጸቢኒ። ሕጂ ካብታ ታክሲ ከኣ፣ ካብታ ባር ሞካ ኤንጦ እዩ ዝብላ። ኣብኣ ውርድ ክብል ከለኹ ሃይ ስኩል መምህረይ ድነበረ ይረኽበኒ። ኦ ራሄላ፣ እንኳዕ ብሰላም መጻኺ፣ ደሓን ደለኺ? ገለ መልታት ገለ ብለኒ። መምህር ልምዓት እዩ ዝበሃል። እዚ ኣጋጣሚ እዚ ምስ ስድራ ቤቱ፣ ምስ ኩሎም ደቁን በዓልቲ ቤቱን ርሑስ በዓል ክብሎ ይደሊ። ናበይ ደኣልኪ ኢሉ ንገዝኡ እዩ ዝኸይድ ነይሩ። ሒዝኒ ይኸይድ እሞ ኣብዚኣ መምህር ኣብዚኣ ኣላትኒ። ኣብዚኣ ጥራይ እየ ድብል በቃ። ካብታ ባር ሞካ ንኢምፔሮስ ኣብዚኣ ክብልስ ልቡ ጥፍኤሉ። ሒዝኒ ብኢደይ፣ ዋይ ራሄላ፣ ዓባይ ጓል ኮንኪ፣ ኳዕ በሊ ብሰላም መጻኺ፣ ጽቡቕ ገለ ብለኒ። እሞ እንታይ ደኣ ገለ ብለኒስ፣ ኣብዚኣ ሓደ ሓወይ ቆጺረ፣ ሓወይ ኢለዮ ኣብ መወዳእታ ኣብታ ስዊት፣ ኣብታ ክስታይ ክበጽሕ ከለኹ፣ ሞደርና፣ ሓወይ ኢለዮ ኣትየ እንድየ፣ ኣብቲ ፊተይ እኮ እየ ድርእዮ ዘለኹ። ሓወይ ገለ ኢለዮ፣ ጽቡቕ፣ ዋይ፣ ገለ፣ ደይርሳዕ ስጋብ ሕጂ። ዋይ፣ ማይ እንዳሃረበ ዒፍዒፍታ ምስ ገመድ ዝጽበ ደኣ እንታዋይ እዩ ጓለይ ራሄላ። ኣብኣ ገጢምለይ ከይዱ። ብድሕሪኡ ነቲ መሓዛይ መሳርሕተይ ረኺበ፣ ኣዕሊልና፣ ግደይ ካፈ ከድና፣ ካፕቺኖን ሻህን ሰቲና። ካፕቺኖን ሻህን ጋቢዝኒ። ሸሞ! ካፕቺኖን፣ ኖ፣ ኖ፣ ካፕቺኖን ፓስተን። ጋቢዝኒ። እቲ መምህር ስጋዕ ዳሕራይ እዋን ራሄላ ገለ ለኒ ሰላም ደሓን ዶ ገለ ብሎ ጽቡቕ ሰላምታ ኣሎ ዶ ማይ እንዳሕራይ ብዕሽተ ገለ ይብለኒ። ስጋብ ሕጂ ከማይ ዝብሎ ነይሩ ስጋብ ሕጂ። እቲ ወዲ ኸዓ መሳርሕተይ ኣዝየ ዝፈትዎ ኣዝየ ዘኽብሮ መማህርተይ ስነ ጥበበኛ ድምፃዊ ቀልኣብ ዳንኤል እዩ። ቃሌ እዩ ስጋብ ሕጂ ኸዓ እቲ ሕውነታዊ ስድራ ቤታዊ ኣዝዩ ጥቡቕ ዝኾነ ሕውነትና ክሳብ ሕጂ ኣሎ። 10 ዓመት ጌርና ኣለና። 12 ዓመት ክሳብ ሕጂ። ሓወይ ከዓ በዚ ኣጋጣሚ እዚ ምስ ሰበይቱ ምስ ጓሉ ምስ ስድራ ቤቱ ምስ ኩሎም ምስ ባባ ዳንኤል ምስ ኩሎም ስድራ ቤቱ ዝፈትዎም ምስ ኣዲኡ ምስ ኣሕዋቱ ርሑስ በዓል ክብሎ ይደሊ። እንቋዕ ናብ ሓድሽ ዓመት ብሰላም ኣብፅሓና። 2025 ድማ ናይ ዓወት ግዜ ክኾነልካ ከዓ ይምነየልካ ቃለይ ሓወይ። ጽቡቕ ጽቡቕ። ሕራይ፣ ሽክራን ሽክራን ሽክራን፣ የቐንየልና። ደጊመ ኣዝየ ዘመስግን ንኩሎም ፍትዋትን ክቡራትን ተኸታተልቲ ኣብ ኩሉ ኩርናዓት ዓለም ኮንኩም ነዚ ናይ ሎማዓንቲ ነዊሕ ሰዓታት መደብ ክትከታተሉ ምሳና ዝወዓልኩም ርሑስ በዓል ልደት ክኾነልኩም እናተመነና፣ ኣባላት ቢኒ ሾው ድማ ንዘሕለፍክንኦ ምሳና ምቁር ግዜ ኩሉ ግዜ ብኽብሪ ክንዝክሮ ኢና። ምስ ኩሎም ተኸታተልትና ብምዃን ስለ ኩሉ ሱታፌኽንን ዘለክን ሞያዊ ልዑል ዝኾነ ብቕዓት ኣብቲ ሞያ ምንፅብራቕን ኣዚና ነመስግን። ፅባሕ ንግሆ ስእሊ ዘለክን ኣለኽናና ኣብዚ ነዊሕ ሰዓታት ኢኽን ምሳና ዘለኽን። ኣዝየ ዘመስግነክን ክብረት ሃበልና። ናይ ብሓቂ ክናፍቐክን ኢና። እዚ ዘሎ ስምረትን እዚ ዘሎ ጥምረትን ከዓ ኣይክንገድፎን ኢና። ከምቲ ዘበግስክንኦ ናብ ማሕበር ገፁ ክድልለልና። ሕጂ ናይ መወዳእታ ክንድረር ኢና። ቀረፂ ካሜራማን ምሳና ዝወዓሉ ካሜራማን ነጋሲ ነጋ ሓወይ የቐንየልና። ካሜራማን ሲኩ ሳካ ሓወይ የቐንየልና። ካሜራማን ዘማዳ፣ ካሜራማን ቢንያም ቤንጆ፣ ዳይሬክተር ኣልጌና ወልደማርያም ምስ ኩሎም ፈተውቶምን ምስ ኩሎም መላእ ስድራ ቤቶምን ርሑስ በዓል ነዞም ምቁራት ጀምዓና ሽኩረን ኣዚና ኢና ነመስግነኩም ንፈትወኩም። ኩላትክን ኤዲተራትና ነዚ ተቀናብራ ተቀናብሩ ድማ ርሑስ በዓል ምስ መላእ ስድራ ቤትኩም። ሰላም ኣብ ዘለኹሞ የቐንየልና። ዓወት ንመላእ ህዝቢ ኤርትራ። ርሑስ በዓል። እቲ ስድራ እንተሊኽም ደኣሉ መቐረቱ እናይ ውሽጢ ደገ መገረምቲ ኸመይ ኢኽን ትኸላሉ። ጽቡቕ፣ ሕጂ እውን ደጊምና ተመሊስናዮም ኣለና ንፍትዋትን ክቡራትን ተኸታተልትና። ዮና ሓወይ እንቋዕ ደሓን መጻኻና። ካልኣይቲ ደርፊ ብምኽንያት ዝሓድሽ ዓመት ክጋብዞም እየ ኢልና ኣሎ ናይ ድምፃዊ ነፍስሄር የማነ ገብረ ሚካኤል ባርያ። ንስኺ ኣይኮንክን ክብለና እዩ። ጽቡቕ፣ ተፈደል ዓሽ። ንስኺ ኮንክን እታ ዘፍቅራ ተማምቆኒ ሕቑፋ ቐንጢጣ ጥዑም ዕላላ ሰሓቕ ጸውቲ ሕማቕ ዘይወፃ ተሕያወይቲ። ንስኺ ኮንክን እታ ዘፍቅራ ጥዑም ልሳና መዓር ወለላ ተደናጊረ ኣስደሚሙኒ ኣይተጸበኽዎን እዚ ክትፈዲኒ። ስኺ ኮንክን ወትሪ ኸይርክኒ ሂብክኒ ነርኪ ኣብ ኣሕዲግክኒ ተዘይበለ እውን ተዘይነገር ኣፍኪ ይርዳእኒ እዩ ኣጣምታ ዕንትኺ። ንስኺ ኮንክን ወትሪ ኸይርክኒ ሂብክኒ ነርኪ ኣብ ኣሕዲግክኒ ተዘይበለ እውን ተዘይነገር ኣፍኪ ይርዳእኒ እዩ ኣጣምታ ዕንትኺ። ክሻብ ረሲዕክዮ ትማሊ ናትካየ እናበልኪ ትዕልሊ፣ ኣሻብ ረሲዕክዮ ትማሊ ናትካየ እናበልኪ ትዕልሊ፣ ወጊሑ ክሳብ ዝዓርብ ሎሚ ኣሕዲርክዮ ዝሓደረ ሕልሚ፣ ኣሻብ ረሲዕክዮ ትማሊ ናትካየ እናበልኪ ክትዕልሊ፣ ኣሻብ ረሲዕክዮ ትማሊ ናትካየ እናበልኪ ክትዕልሊ፣ ወጊሑ ክሳብ ዝዓርብ ሎሚ ኣሕዲርክዮ ዝሓደረ ሕልሚ። ንስኺ ኮንክን እታ ዝፈልጣ ተማምቖኒ ሕቑፋ ቀንጢጣ፣ ጥዑም ዕላላ ሰሓቕ ጸውቲ ሕማቕ ዘይወጻ እዛ ሕያወይቲ። ንስኺ ኮንክን እታ ዘፍቅራ ጥዑም ጠባያ መዓር ወለላ፣ ተደናጊረ ኣስተምዲሙኒ ኣይተጸበኽዎን እዚ ክትፈሊኒ። እስከ በሊ ደሓን ካብ ደለኽዮ፣ ሕሰም ኣይትርከቢ ኣብ እትኸድዮ፣ ተጨንዲሑ እውን ደም ተምጸ ልበይ ይርዳኣንዩ ሃለዋተይ ዝሓብተይ። እስከ በሊ ደሓን ካብ ደለኽዮ፣ ሕሰም ኣይትርከቢ ኣብ እትኸድዮ፣ ተጨንዲሑ እውን ደም ተምጸ ልበይ ይርዳኣኪዩ ሃለዋተይ ዝሓብተይ። ንስኺ ግን ጨኪንኪ ብኣጋ ንበይነይ ገዲፍክኒ ብሓደጋ፣ ንስኺ ግን ጨኪንኪ ብኣጋ ንበይነይ ገዲፍክኒ ብሓደጋ፣ ከተርኩሶ ጎረረይ ሃሪረ ኣቕሚስክኒ ሓሞት ዝመረረ፣ ከተርኩሶ ጎረረይ ሃሪረ ኣቕሚስክኒ ሓሞት ዝመረረ። ንስኺ ግን ጨኪንኪ ብኣጋ ንበይነይ ገዲፍክኒ ብሓደጋ፣ ንስኺ ግን ጨኪንኪ ብኣጋ ንበይነይ ገዲፍክኒ ብሓደጋ፣ ከተርኩሶ ጎረረይ ሃሪረ ኣቕሚስክኒ ሓሞት ዝመረረ፣ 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 ከተርኩሶ ጎረረይ ሃሪረ ኣቕሚስክኒ ሓሞት ዝመረረ። ናይስ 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 ናይስ። ናይ ብሓቂ ናይ ብሓቂ። እቲ ስድራ እንተሊኹም ደኣሉ መቐረቱ። ደጊመ ንመላእ ህዝቢ ኤርትራ ኣብ ውሽጢ ሃገርን ኣብ ወጻእን ርሑስ በዓል ልደት ክብል እፈቱ። መግቢ ተዳልዩ ኣሎ። ኣደይዮ፣ ኣደይዮ፣ ወረይ ማነይ። ደሓነይ ገላት ገርክለኺ ተሃንእነ። ዓደይዮ፣ ዓደይዮ፣ ወለይማነይ። ዓደይዮ፣ ዓደይዮ፣ ቀልበይ ኣብ ዘነህየይ። ኣብረሀት ኣብረሀት ሸንተበላ ተበሬ ኣበይ ኣበይ ትነብሪ እዚ ኹላ ዘበኔ ኣነስ ሕማን ስኢነ። ዓደይነዮ፣ ዓደይነዮ፣ ውነይማነየ። ቤተይነዮ፣ ገዛይነዮ፣ ውነይማነየ። ርሑስ ኣውደ ዓመት። ንቐደም፣ ንቐደም። ቤተይነዮ፣ ውነያትንሀ። ዓደይነዮ፣ ውነያትንሀ። ሰበይነዮ፣ ውነያትንሀ። ዓደይነዮ፣ ውነይማነየ። ሽም ተመረጸት። ላለዋዬ፣ ኣኒኖ ላለዋዬ፣ ላለዋዬ፣ ሓቢቡ ላለዋዬ፣ ተሓዳረይ፣ ተስሓብተዋዬ፣ ፍቕሪ ሒዘ ሆቴል ሓለዋዬ፣ ገዛይነዮ፣ ቤተይነዮ፣ ውነይማነየ። ዓደይነዮ፣ ቤተይነዮ፣ ውነይማነየ። ፍቕርኹም እምበር ማሪኹኒ፣ ከምዛ በረድ ኣትኩኒ፣ ብመገሻ ዘገሸኒ፣ ምሳኹሎ ዝሕሸኒ። ዓደይዮ፣ ገዛይዮ፣ ማንሀየ። ቤተይዮ፣ ገዛይዮ፣ ውነይ ማንሀቲ። ጥዑም፣ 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 ጥዑም። እዋይ፣ እዋይ፣ ኣውደ ዓመት ጥዑም። ኣሰይ፣ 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 ኣሰይ። ርሑስ በዓል ኣታ፣ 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 ኣታ። ቤተይዮ፣ ብቕንያቱ እኮ እዩ ሕጂ ፍትሓት። ብቕንያቱ ኣውደ ዓመት እዩ። በቃ፣ ተሳዒሩ እዩ። ኩሎም ተኸታተልትና ኸዓ ርሑስ በዓል ኣብ ዘለዎ ዝምለስ የለን። ፎርሳ እዚኣ ክንውዳእ ኢና። በቃ፣ ራካ ሓፍተይ፣ ቴንስ ሓልፍ። ላለዋዬ፣ ኣኒኖ ላለዋዬ፣ ላለዋዬ፣ ኣኒኖ ላለዋዬ፣ ተሓዳረይ፣ ተስሓብተዋዬ፣ ፍቕሪ ሒዘ ሆቴል ሓለዋዬ፣ ዓደይዮ፣ ቤተይዮ፣ ወነይማነየ። ዓደይዮ፣ ገዛይዮ፣ ቀልበይ ኣብ ዝእነሀየ። ፍቕርኹም እምበር ማሪኹኒ፣ ከምዛ በረድ ኣትኩኒ፣ ብመገሻ ዘገሸኒ፣ ምሳኹሎ ዝሕሸኒ። እወይ! ሳብ፣ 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 ሳብ። ዓደይዮ፣ ገዛይዮ፣ ቀልበይ ማንሀየ። ቤተይዮ፣ ገዛይዮ፣ ውነይ ማንሀየ። ኣዝዩ ጥዑም ውዒሉ ናይ ብሓቂ ማለት እዩ። ዋ! ጥዑም፣ ጥዑም። ኣዝዩ ጥዑም መግቢ። ብጣዕሚ። ንቐደም፣ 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 ንቐደም። ጥዑም። ነብረታ ሚታ፣ ኣውደ ዓመት ገዱ፣ ማር ምትመት።